ሓደ ግዜ ብህይወት ምንባርና፣ ምምልላስና፣ ምትሳእና፣ ምድቃስና ካብቲ ንሕና እንገብሮ እንጥንቀቖ ነገር ከም ዝኾነ ኮይኑ ክስምዓና ይኽእል እዩ። ግን ከምኡ ኣይኮነን። ብዙሓት ንነብሶም ዝጥንቀቑላ፣ ብዙሓት ንነብሶም ድማ ከኣኒ ብዙሕ ነገር ዝገብሩላ ክኸዱ ይኽእሉ እዮም። ኣብ ዘይጥንቁቕ ቦታ፣ ብዙሕ ከቢድ ዝኾነ ቦታታት ድማ ከኣ እናተቐመጡ እንከለዉ፣ ብህይወት ከኣ ምንባር ከኣ ኣሎ። መብዛሕትኹም ምናልባሽ ክርእየኩም ከለኹ ገጽኩም ንዓይ ሓድሽ እዩ። ኣብዚ ዓዲ ግን ሓድሽ ኣይኮንኩን። 17 ዓመት ገይረ ኣለኹ። እዚ ነገር እዚ ክርኢ ከለኹሲ፣ ክሓስብ ከለኹ፣ ክልተ ነገር ይፈራረቐኒ ማለት እዩ። እቲ ሓደ፣ እታ ዝወጻናላ ምድሪ፣ በቲ ሓደ ኸኣ ክሪኦ ከለኹ ኸኣ ኣይጠፋእናን። ኣብ ቤት ኣምላኽ ድማ ከኣኒ መንእሰያት ተኣኪቦም ንጎይታ ከምልኹ ክርኢ ከለኹ ኸኣ ንጎይታ ኸኣ ክብሪ ይህቦ። ህዝብኻ በዝሐ ኢሉ። ህዝብኻ በዝሐ፣ ህዝብኻ በዝሐ። ወሰናቱ ኣዝዩ ሰፍሐ፣ ናይ ምድሓን ወንጌል ኣባና በዝሐ። ህዝብኻ በዝሐ፣ ህዝብኻ በዝሐ፣ ወሰናቱ ኣባና በዝሐ፣ ናይ ምድሓን ወንጌል ኣባና በዝሐ። ሶሪ። እቲ እስኪ ምናልባሽ ሓፍ ኢልና ንኽብሪ እግዚኣብሔር ንጽሊ ኢና። መጀመርያ ስለዛ ምድሪ እዚኣ ክንጽሊ ኢና። ብደሓናሲ ደሓን ክትረኽቡ ኢኹም እሞኒ፣ ስለታ ትነብሩላ ዘለኹም ምድሪ እንታይ ግበሩ? ጸልዩ ተጻሒፉ ኣሎ። ኣምላኽ ይመስገን። ስለዛ ንነብረላ ዘለና ምድሪ ምጽላይ፣ ደሓን ምድርና ድማ ኸኣ ብኡ እንታይ ንገብር? ንሓስብ። እግዚኣብሔር ጣዕሚ ናይዛ ምድሪ እዚኣ በሊዕና ኢና። ጣዕሚ ናይዛ ምድሪ እዚኣ ኸኣ ሰቲና ኢና። ብሰላም ድማ ኸኣ ኣብዛ ምድሪ እዚኣ ንቕመጥ ኣሎና እሞ እግዚኣብሔር በዚ ሰዓት እዚ እግዚኣብሔር ነዛ ምድሪ እዚኣ ንባርኽ ኣሎና። እግዚኣብሔር ህዝቦም ይባረኽ፣ መራሕቶም ይባረኹ። ክፉእ ዘበለ ካብዛ ምድሪ እዚኣ ይቀንጠጥ፣ ጽቡቕ ግና እግዚኣብሔር ኣብዛ ምድሪ እዚኣ ይኹን። እግዚኣብሔር ጎይታ ሰራዊት ኣቦ ሕራይ እንተበልኩምን እንተተኣዘዝኩምንሲ፣ ጣዕሚ እታ ምድሪ ክትበልዑ ኢኹም ትጽሑፍ ቃልካ እዩ እሞ እግዚኣብሔር ስለዛ ምድሪ እዚኣ ሕራይ ንብል ኣሎና። እግዚኣብሔር ህዝባን ንሕና እውን እንነብረላ ዘለናን እግዚኣብሔር ጎይታ ሰራዊት ኣቦ ጣዕሚ እዛ ምድሪ እዚኣ ክንበልዕ ጎይታ ሰራዊት ኣቦ ነዛ ምድሪ እዚኣ ንባርኽ ኣሎና። ጎይታ ንጽሊ ኣሎና እግዚኣብሔር ከም ህዝቢ፣ ንጽሊ ኣሎና ድማ እግዚኣብሔር ከም ሃገር። እግዚኣብሔር ጎይታ ሰራዊት ኣቦ እቲ ካብ ሰይፊ ዘምለጠስ እዋ ኣብ በረኻ እግዚኣብሔር ጽቡቕ ዝረኸበ ህዝብኻ ብሓንሳብ ኮይንና እግዚኣብሔር ጎይታ ሰራዊት ኣቦ ነመስግነካ ኣሎና። እግዚኣብሔር ንምድርና ንዝክር ኣሎና። ኣብ ምድርና እግዚኣብሔር ሰላም ይኹን። ኣብ ምድርና እግዚኣብሔር ርትዒ ይኹን። ኣብ ምድርና እግዚኣብሔር ፍትሒ ይኹን። እግዚኣብሔር ንእሱራት ይፈትሖም ዝብል ጽሑፍ ቃል እዩ እሞ እግዚኣብሔር እሱራት ይፈትሑ። ምርኮ ይመለስ እግዚኣብሔር። ኣብ ምድርና ሰላም ይኹን እግዚኣብሔር። ስለ ኤርትራ ንጽሊ፣ ስለ ኢትዮጵያ እውን ንጽሊ ኣሎና። ንውግእ ክሳዕ ወሰን ምድሪ መወዳእታ ትገብረሉ፣ ንቐስቲ ድማ ኸኣ ትሰባብሮ ዝብል ጽሑፍ ቃልካ እዩ እሞ፣ ጎይታ በዚ ሰዓት እዚ ንጽሊ ኣሎና። ቀስቲ ሓያላት ይሰበር፣ ቀስቲ ሓያላት ይሰበር፣ ምርኮ ይመለስ። ቀስቲ ሓያላት ይሰበር። እግዚኣብሔር ንኹናት ክሳዕ ወሰን ምድሪ መወዳእታ ትገብረሉ ኢኻ እሞ፣ ጎይታ ሰራዊት ኣቦ ኣብ ኢትዮጵያ ሰላም ይኹን፣ ኣብ ሱዳን ሰላም ይኹን፣ ኣብ ሳውት ሱዳን ሰላም ይኹን፣ ኣብ ዩጋንዳ ሰላም፣ ኣብ ኬንያ ሰላም፣ ኣብ ሶማልያ ሰላም፣ ኣብ ጅቡቲ ሰላም፣ ኣብ ግብፂ ሰላም፣ ኣብ የመን ሰላም። ደቂ መዕገርገርቲ ግና ይወቕዑ። ኣብ ኣሕዋት ጽልኢ ዝፈጥሩ ዘበሉ ኩሎም ግና ይወቕዑ። እግዚኣብሔር ንስኻ ዓብዪ ኢኻ። ዓብዪ ኢኻ እግዚኣብሔር፣ ዓብዪ ኢኻ። ንዕቤትካ ድማ ኸኣ እግዚኣብሔር ንእውጆ ኣሎና። ኣሎኻና፣ ኣሎኻና፣ ኣሎኻና ጎይታ የሱስ፣ ኣሎኻና፣ ኣሎኻና፣ ኣሎኻና መድሓኒና። ኣሎኻና፣ ኣሎኻና፣ ኣሎኻና ጎይታ የሱስ፣ ኣሎኻና፣ ኣሎኻና፣ ኣሎኻና መድሓኒና። ብሓቅን መንፈስን ንሰግደልካ ነምልካ። ኣብ ሰማይ ኣብ ምድሪ ምሉእ ስልጣን ዘሎካ። ብሓቅን መንፈስን ነምልኸካ ንሰግደልካ። ኣብ ሰማይ ኣብ ምድሪ ምሉእ ስልጣን ዘሎካ። ኣሎኻና፣ ኣሎኻና፣ ኣሎኻና መድሓኒና። ኣሎኻና፣ ኣሎኻና፣ ኣሎኻና መድሓኒና። ሃሌሉያ። ብሓቅን መንፈስን ነምልኸካ ንሰግደልካ። ኣብ ሰማይ ኣብ ምድሪ ምሉእ ስልጣን ዘሎካ። ብሓቅን መንፈስን ነምልኸካ ንሰግደልካ። ኣብ ሰማይ ኣብ ምድሪ ምሉእ ስልጣን ዘሎካ። ኣሎኻና፣ ኣሎኻና። ኣሎኻና፣ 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 ኣሎኻና መድሓኒና። ህይወት ካብኡ እያ ትፍልፍል እሞ፣ ልዕሊ ኩሉ ንልብኻ ሓልዎ። ንለግመኛ ኣፍ ካባኻ ደርብዮ፣ ንውስልትና ከናፍር ከኣ ካባኻ ኣርሕቆ። ኣዒንትኻ ቀኒዐን ይርኣያ፣ ቆላሕትኻ እውን ንቕድሚት ይጠምታ። ንመንገዲ እግርኻ ኣቕንዓያ፣ ኩሉ ጎደናኻ ምዱብ ይኹን። ንየማን ወይስ ንጸጋም ኣይተግልስ፣ ንእግርኻ ካብ እከይ ኣርሕቆ። ቅዱስ ሰማያዊ እግዚኣብሔር ኣምላኽና፣ ብወድኻ ብየሱስ ክርስቶስ ሕያው ስም ነመስግነካ ኣሎና። እግዚኣብሔር፣ ስለ ምሕረትካ ተመስገን፣ ስለ ጉስነትካ እውን ተመስገን፣ ስለ እቲ ኣባታዊ ሓልዮትካ እውን እግዚኣብሔር ነመስግነካ ኣሎና። ናይ ዘላለም ቅዱስ ኣምላኽ፣ ጎይታ ሰራዊት ኣቦ፣ የዒንቲ ኩሎም ናባኻ ይጥምታ፣ ንስኻ ድማ ኸኣ በብግዚኡ መግቦም ትህቦም። ኢድካ ትኸፍት እሞ ንህያው ዘበለ ድማ ኸኣ ብበረኸት ተጽግቦ ከም ተጻሕፈ፣ ሎሚ እግዚኣብሔር ኣነን ኣሕዋተይን ኣሓተይን ኣብ ቅድሜኻ ኣሎና። ኣዒንትና እውን እግዚኣብሔር ናባኻ ነልዕል ኣሎና። ጎይታ፣ ንኹሉ ህያው ዘበለ ድማ ኸኣ ብበረኸት እተጽግብ ንስኻ ኢኻ። እሞ ንልብና ክትዛረቦ፣ ቃሉ ልኢኹ ፈወሶም፣ ካብ ኩሉ ጎዳጉዶም ድማ ኸኣ ኣናገፎም ዝብል ጽሑፍ ቃልካ እዩ እሞ፣ ካብ ኩሉ ዝኣተናዮ ጎዳጉዲ ዘውጽኣና ቃልካ ክትዛረበና፣ ክትምህረና፣ ክትምዕደና ኣብ ቅድሜኻ ኣለና። ብጎይታናን ብመድሓኒናን ብኢየሱስ ክርስቶስ ሕያው ስም። ኣሜን። ንበሩ። ክብሪ ንኣምላኽና ይኹን። ሎሚ ንልብኻ ሓልዎ ዝብል ኣርእስቲ ሂበ ኣለኹ ነቲ ቃል። እቲ ቃል እውን እሱ እዩ እቲ ሕመረቱ። እቲ ዘንበብክዎ ቃል ኣብ ምሳሌ 4:23 ደጊመ ከንብቦ እየ። ህይወት ካብኡ እያ እትፍልፍል እሞ ልዕሊ ኩሉ ንልብኻ ሓልዎ ኢሉ። ድሕሪኡ ካብኡ ቅጽል ኣቢሉ ከመይ ገይሩ ልቢ ከም ዝሕሎ ክገልጽ፣ ንለግመኛ ኣፍ ካባኻ ደርብዮ፣ ንውስልትና ከናፍር ከኣ ካባኻ ኣርሕቆ ኢሉ። እዚኣ ቀዳመይቲ እያ። ካልኣይ ድማ ኸዓ ኣዒንትኻ ቀኒዐን ይርኣያ፣ ቆላሕታኻ እውን ንቕድሚት ይጠምታ። ንመንገዲ እግርኻ ኣቕንዓያ፣ ኩሉ ጎደናኻ ድማ ኸዓ ምዱብ ይኹን። ንየማን ወይስ ንጸጋም ኣይተግልስ፣ ንእግርኻ ካብ እከይ ኣርሕቆ። እዚ ቃል ክንሪኦ ከለና ትእዛዝ እዩ። ህይወትሲ ካበይ እያ እትፍልፍል? ካብኡ እያ እትፍልፍል እሞኒ ልዕሊ ኩሉ ንልብኻ እንታይ ግበሮ? ሓልዎ። መቸም እዚ ልቢ እዚ ሕጂ ክልተ ልቢ ኢና ንዛረብ ዘለና። እቲ ሓደ እዚ ናይ ስጋ ልቢ ኣሎ፣ እቲ ሓደ እቲ ካልኣይ ልቢ ድማ ከዓ እቲ ናይ ውሽጢ መንፈሳዊ ነፍሳዊ ዝኾነ ልቢ እዩ። እዚ ክሕሎ ኢሉ ዝነግረና ዘሎ ቃል ሕጂ ነቲ ናይ ውሽጢ ሰብ ዝኾነ ልቢ ማለት እዩ። ብዛዕባ እዛ ናይ ስጋ ልብና መቸም ኩላትና እንታይ ንገብር ኢና? ንፈልጥ ኢና፣ ንጥንቀቕ ኢና። ካባይ ጀሚርኩም ማለት እዩ። I do በቃ ሬጉላር ቸክ ትገብር። ልብኻ፣ ኮሌስትሮልካ፣ ናይ ደም ክስታይካ ከመይ ኣሎ፣ ቀመማትካ ከመይ ኣለዋሲ፣ ነዚአን ኩለን እዚአን እንታይ ትገብረን ኢኻ? ቸክ ትገብረን ኢኻ። I don't know፣ ኣነ ሕጂ UN ዘላ መዶና ክስተያት ኣሎ፣ ዓመት ዓመት ቴስት ስለ ትገብር፣ ብኡ ጌርካ ከዓ ነቲ ቴስት ኩሉ ግዜ ትገብሮ እሞ፣ ሕጂ ኩለን ተን ኢንግሪዲየንትስ ከመይ ኣለዋ እናበልካስ ቸክ ትገብረን ማለት እዩ። ሽዑ ንዕኡ ዘድሊ እንታይ ትገብር? ሳፕሊመንትስ ድማ ከዓ ትወስድ። ምእንቲ እንታይ ክትከውን? ልቢ ምእንቲ ክትጥዒ። ልቢ እንታይ ክትከውን? ምእንቲ ክትጥዒ። ሓደ ሓደ ግዜ ካብ ምንታይ ንጥንቀቕ? ካብ መግቢ ንጥንቀቕ ኢና። በቃ እዚ መግቢ እዚ ስፔሻሊ ኦቨር 40፣ 50 ገለ ክትከይድ ከለኻ፣ እዚ ጉድሎ፣ እዚ ትውሰዶ፣ ብኸምዚ ተመላለስ ዝብል መምርሒታት ይወሃበካ እዩ። ካልእ ድማ ከዓኒ በገርና እንታይ ትግበር? ብመኪና ብዙሕ ኣይትንቀሳቐስ፣ ብእግርኻ ዘውትር፣ ኤክሰርሳይዝ ድማ ከኣ ግበር ዝብል ድማ ከዓኒ መምርሒታት ይወሃበና እዩ። እዚ ነየንተን ልቢ እዩ? ነታ ናይ ስጋ ልቢ። ምኽንያቱ ልቢ ጠጠው እንተ ኢላ ኩሉ ኣካላት ህይወት እንታይ እያ ትኸውን? ጠጠው እያ ትብል። ዛትስ ዋይ ከዓ ክሳዕ ክንድኡ እንታይ ደድልያ? ጥንቃቐ ደድልያ ማለት እዩ። መብዛሕትኡ ግዜ ሰሚዕና ኣለና ምሽ? ሰባት፣ ኣንታ ትማሊ ዶ ምሳይ ኣይነበረን? ምሳና ዶ ብሓንሳብ እንታይ ይገብረን? ኣይተደረረን። ዋ፣ ብሓንሳብ እኮ ኢና፣ ዓንተወይ እኮ እያ ከምዚኣ ገይረሲ ደው ኢለሉ እሞ፣ ግን እታ መልእኽቲ ወይ እታ መርድእ እንታይ ትኸውን? ሞት ትኸውን ማለት እዩ። እዚኣ እታ ካበይ ትመጽእ እያ ማለት እዩ? ካብታ ናይ ስጋ ልቢ ብዘይ ምጥዓያ ዝመጽእ ነገር ማለት እዩ። ብዙሕ ነገር ኣብ ህይወትና እውን ከምኡ ዝኸውን ነገር ኣሎ። ኣብ ልቢ ድሕር መጺና፣ እዛ ናይ ውሽጢ ልብና እውን ከምኡ እንድሕር ኮይና፣ እንድሕር ሓሚማ፣ እንድሕር ዘይተኸናኺናያ፣ እዋእ፣ ትማሊ ደኣ ምሳና ዶ ኣይነበረን? ምሳና ዶ የገልግል ኣይነበረን? ይዝምር ዶ ኣይነበረን? ዋእ፣ ከምዚ ዶ ኣይነበረን ህይወት? ብኸምዚ ዶ ርእዮ ኣይነበርኩን? ኢልና ካባና ክፍለ ከሎ ከዓኒ እንርእዮ ዘጋጥመና ኣብ ህይወትና ይኹን ካብ ጸጋ እንጎድለሉ ወይ ድማ ከዓኒ ሰባት ድማ ከዓኒ ሲ ካብቲ ህይወት ሲ ናብ ሞት ዝኸድሉ ኣጋጣሚታት ከኣ ይመጽእ እዩ። እዚኣ እንታይ ምስ ትሓምም እዩ? እታ ናይ ውሽጢ ልቢ ምስ እትሓምም እዩ ክንክን ዘይግበረላ። ከምኡ ኢልና ንዝምር ኔርና። ኣሕዋተይ መጓዕዝተይ መዓተይን መኸርተይን ነይሮም፣ ኣብቲ መኣድኻ ምሳይ በሊዖም ሰትዮም፣ ናይ ቀደም ዘኪረ ህይወቶም ብንብዓት ይቐርብ ኣብ ክንድኦም ጐይታየ ሓጢኣቶም ሕደገሎም። ምሳና ዝጓዓዙ ዝነበሩ ብዙሓት ንድሕሪት ዝተመልሱ ብቐረባ እውን እንፈልጦም። ከምዚ ኢልና ክንጽሊ፣ ስሊኦም ድማ ኸዓ እንታይ ክንገብር? ክንጽዕት። ካብኡ ድማ ኸዓ ርኢና ኸዓ ንልብና እንታይ ክንገብረላ? ክንጥንቀቐላ የገድሰና እዩ ማለት እዩ። መጽሓፍ ቅዱስ ኣብ ብዙሕ ኣብ ማእከል ልብሲ መጽሓፍ ቅዱስ ማእከል ህይወት ወዲ ሰብ ማለት መመንጨዊ ሓሳባት፣ ድሌታት፣ ድራኼታት፣ ውሳኔታት ምዃኑ ኣብ ብዙሕ ክፍሊ መጽሓፍ ቅዱስ እንታይ ይገብረና እዩ? ይምህረና እዩ። ስለዚ ልቢ እዚ ኩሉ ዝፈሰሉ ምንጪ እዩ ማለት እዩ። ጐይታ ኣብ ማቴዎስ 12:35 ክምህር ከሎ፣ "እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ።" ክዝርዘሩ ዝኽእሉ ኩሎም ጽቡቓት እንታይ ንግበሮም? ንዘርዝሮም ማለት እዩ። እቲ ክፉእ ሰብ ከዓ ካብቲ ክፉእ መዝገብ ልቡ ክፉእ እዩ ዘውፅእ እዩ። እቲ ክፉእ ሰብ ድማ ከዓ ካብቲ ክፉእ መዝገብ ልቡ ክፉእ እዩ ዘውፅእ። ኩሉ ክፉእ ከዓ እንታይ ንግበሮ? ንዘርዝሮ። ደጊሙ ኣብ ማርቆስ 7:20 ክዝርዘራ ከለዋ እተን ክፍኣት ማለት እዩ። በለ ድማ ኢሉ፣ "እቲ ካብ ሰብ ዝወፅእ ደኣ እዩ ንሰብ ዘርክሶ፣ ካብ ውሽጢ ልቢ ሰብ ከዓ ክፉእ ሓሳብ ይወፅእ እዩ እሞ፣ ምንዝር፣ ስርቂ፣ ቅትለት፣ ዝሙት፣ ስስዐ፣ ክፍኣት፣ ጉርሒ፣ ቅትለት፣ ቅንኣት፣ ጸርፊ፣ ኩርዓት፣ ዕሽነት፣ እዚ ኩሉ ክፉእ ካብ ውሽጢ እዩ ዝወፅእ እሞ ንሰብ ከዓ እንታይ ይገብሮ? የርክሶ።" ኣብዚኣ እነስምረለን ነገር ንሰብ እንታይ ዝገብሮ? ዘርክሶሲ ካብ ውሽጢ ልቢ ሰብ እዩ ዝወፅእ። ብምሉእ ከዓ ዘርዚሩ እዚ ካብ ውሽጢ ሰብ ዝወፅእ ንሰብ እንታይ ይገብሮ እዩ? የርክሶ እዩ። ጐይታሲ እንታይ ምስ በሎ ወይ ብዘይተሓፅባ ኣእዳው ደቀ መዛሙርቱ ክበልዑ ምስ ረኣየዎስ ሕጊ እንታይ ይገብሩ ኣለዉ? የፍርሱ ኣለዉ፣ ይጥሕሱ ኣለዉ ኢሎም። ኣየኖት? እቶም ነቲ ጻሕሊ ብደጊኡ ዘጽርዩ እሞ ነቲ ውሽጡ ግን ዘይጥንቀቕሉ ከምዚ ኢሎሞ፣ "እቲ ካብ ኣፍ ዝወፅእ ደኣ እምበር ናብ ኣፍ ዝኣቱሲ ንሰብ እንታይ ኣይገብሮን እዩ? ኣየርክሶን እዩ።" ስለዚ ነናይ ተጠንቀቕሉ ኢሉ? ነቲ ካብ ኣፍ ዝወፅእ። ስለዚ ንልቢ ምሕላው ኣማራፂ ኣይኮነን። ከምዚ ከም ኦፕሽን ከም ቾይስ ጌርና ነቐምጦስ ኣይኮነን። እዚ ዝተገበርክዎ ሓነይ እዚ ኣልተርናቲቭ ናቱ ክገብር እየ ትብል መሰረታዊ ዝኾነ መንፈሳዊ ህይወት እዩ። ንጉስ ሰሎሞን ኣብኡ እቲ ቃል ክንሪኦ ከለና፣ ልቢ ዝሕለወሉ ኣገባብ ኣርባዕተ ጠቒሱ ኣሎ። እዚ ድማ ከዓኒ ምስ ህይወት ተመሳሳሊ ኣብነት ክኾኑና ዝኽእሉ ከም ንጉስ ዳዊት ወዲቑ ዝተመልሰ እሞ ኣብ ህይወቱ ድማ ከዓ እንታይ ዝገበረ? ዘድሓነ ብምርኣይ ንነብስና እናእተንያ ማለት እዩ። እዚ ቃል እዚ ክኹንነና ዘይኮነሲ ክፍትሸና እሞ ከጥዕየና እዩ። ዝኹንን ዝኾነ ቃል እንድሕር መፂኩም ካብ መን እዩ? ካብቲ ክፉእ እዩ። ስለዚ ተኸሳሲ ኣሕዋትና እናበለ ምህረና ነይሩ። ዓንተ ወይ ቴስሓውና ጎይታ ይባረካ። ናቱ ባህሪ እንታይ? ምኽሳስ እዩ። ናይ መንፈስ ቅዱስ ባህሪ ግን እንታይ ምግባር እዩ? ምርታዕ እዩ። ንልብና ክረትዓና፣ ንልብና ድማ ከዓ ብኡ ክንፍትሽ ደኣ እምበር ዝኹነን ቃል የብልናን። ምኽንያቱ ቃሉ ልኢኹሲ ፈወሶም፣ ካብ ጎዳጉዶም ከዓ እንታይ ገበሮም? ኣናገፎም። ካልኣይ እቲ ቅቡእ ሲምሶን ኮይኑ ካብ ውድቀቱ ዘይተመልሰ ደጋጊሙ ካብታ ሓንቲ ብዓይኑ ዝረኣያ እሞ ዝወደቐ ናብቲኣ ከዓ ዝኸደ ክሳዕ እቲ ኣይትላጸዮ ክትላጸዮ ዘይብሉ መላጸ ክኣትዎ ዘይግብኦ ርእሱ ኣሕሊፉ ዝሃበ ካብኡ ድማ ከዓ ክንመሃር ኢና። ብሳልሳይ እቲ ባርያ እሙን ባርያ ዝኾነ ዮሴፍ ካብኡ ድማ ከዓኒ ካብ መን? ካብ ፈተና ሃዲሙ ህይወቱ ዘድሓነ ሰብ ካብኡ ድማ ከዓ እናተወከስና ነተን ኣርባዕተ ክንሪአን ኢና። እተን ቀንዲ መልእኽቲ ኣርባዕተ እየን። ከመይ ጌርና ኢና ሲ ንልቢ እንታይ ንገብሮ? ንሕልዎ። ከመይ ጌርና ኢና ንሕልዎ? ቃል ኣምላኽ ሙሉእ እዩ። ኣብኡ ጠቒስዎ ኣሎ። ኣርባዕተ ነገራት ከዓ እንታይ ገይሩ ኣሎ? ዘርዚሩ ኣሎ ማለት እዩ። እታ እታ ቀዳመይቲ ኢልዋ ደሎ ንለግመኛ ኣፍ ካባኻ እንታይ ግበራ? ደርብዮ፣ ንውስልትና ኸናፍር ከኣኒ ካባኻ ኣርሕቆ። እታ ቀዳመይቲ ንለግመኛ ኣፍ ካባኻ ደርብዮ፣ ንውስልትና ኸናፍር ከኣ ካባኻ ኣርሕቆ። እታ ካልአይቲ ኣዒንትኻ ቐኒዐን ይርኣያ፣ ቆላሕታኻ እውን ንቕድሚት ይጠምታ። ንመንገዲ እግርኻ ኣቕንዓዮ፣ ኩሉ ጎደናኻ ድማ ኸ እንታይ ይኹን? ምዱብ ይኹን። እታ ራብዐይቲ ንየማን ወይስ ንጸጋም ኣይተግልስ፣ ንእግርኻ ካብ እከይ ኣርሕቆ። እዚአን በብሓደ ክንርእየን ኢና። ንርእስና ትምህርቲ እያ ክብሎ ዝኽእል። ምኽንያቱ ንርእሰይ ክመሃረሉ ሎሚ ዳይቨርት ዝገብረና ጋጀትስ ብዙሕ ኣሎ ብል ነይረ ዓንቲ ወይ ቴስት ክምህር ከሎ። ብብዙሕ መንገዲ ሲ ቀደም ክትሕልወሉ ትኽእል ንነብስኻስ ቀሊል እዩ ነይሩ። ወላ ንደቅና ንኽንሕልዎም ክንሕልዎ ከለና ሲ ምስ ደቂ ክሶ ከይትኸዱ፣ ኣብዚ ገጽኩም ከይትኸዱ፣ ከምዚ ከይትገብሩ፣ ሰዓት ክንዲ እዚኣ ትኣትዉ፣ ሰዓት ክንዲ እዚኣ ከዓ ትወፁ ምስ በልካ ትወዲ እዩ። ኩሉ ነገር እንታይ ይኸውን? ይሕሎ ማለት እዩ። I don't know፣ ኣብ ትሕቲ very strict ዝኾነ ኣቦ ይዓበ። ፎብሪኮኮ ምግብ ዝግበር ነይሩ፣ ምሽ ኣብ ናይ ደርጊ ግዜ ምሽ ፎብሪኮኮ ዝበሃል ነይሩ። ፎብሪኮኮ ናይ ገዛና ድማ ከዓ ነይራ ከዓ። ኣብታ ሰዓት እቲኣ እንተዘይኣቲኻ በቃ ሒዝካ ክትመፅእ ኣለካ። ዘማልደካ ሰብሲ ሒዝካ ክትመፅእ ኣለካ። እንዳ ሓወቦየ ጸኒሐ ወይ እንዳ ሞይ ጸኒሐ ወይ እንዳ ገለ ጸኒሐ ኢሉ እሱ ከዓ መፂኡ ምሳና እዩ ጸኒሑ ኢሉ እንታይ ክገብረካ? ወይ ሓንሳብ ብገለ ምሲኻሲ ፕሊስ ተዛረበለይ ክትብል ኢኻ፣ ወይ ድማ ከዓኒ ኣብኡ ከዓ ናይ ግድን ኣምሲኻ እውን ክትከውን ትኽእል ኢኻ። ስለዚ እንታይ ክትገብር? ኤንትራንስ ክትረክብ ማለት እዩ። ቀሊል ነይሩ ማለት እዩ ንሕና ክንዓቢ ከለና። ሎሚ ግን ዋይድ ብዙሕ ዝፍትን ነገር። That's why ሕጂ እንታይ ኢሉ ንኣፍካሲ ንለግመኛ ኣፍ ካባኻ እንታይ ግበሮ? ደርብዮ፣ ንወስልትና ከናፍር ከዓ ካባኻ ኣርሕቆ። ኣፍካ ወይ ልሳንካ ሓሉ እዩ ዝብል። ካብዚአን ክልተ ነገር ክንርኢ ኢና። ልሳንካ እንታይ ምግባር? ምልጓም ኢሉ። ኣብ ያዕቆብ 1:26፣ ሓደ እኳ ንልቡ ደኣ ዘስሕቶ እምበር ልሳኑ ዘይለጉም እንተሎ ኣምላኽ ዘምልኽ ከም ዘሎ እንተመሰሎ ኣምልኾኡ ከንቱ እዩ። ሓደ እኳ እንታይ ንልቡ እንታይ ዝገብሮ? ዘስሕቶ። ልሳኑ ዘይለጉም እንተሎ ንኣምላኽ ዘምልኽ ከም ዘሎ እንተመሰሎ ሲ ኣምልኾኡ ከንቱ እዩ። ትሕት ኢሉ ኣብ ምሳሌ 13:3 ከዓ ክንርኢ ከለና ኣፉ ዝሕሉ ህይወቱ ይባልህ፣ ከናፍሩ ጋህ ዘብል ግና ጥፍኣት ይረኽቦ። ነዚ ከምቲ ዓንተበይ ዝጠቐስኩልኩም ነዞም ሰለስተ ፊገርስ ኣብነታት ክኾኑና ዝኽእሉ ኣብ መጽሓፍ ቅዱስ ዳዊት፣ ሲምሶን፣ ዮሴፍ ምስኦም እናረኣናዮ ክንከይድ ኢና። ኣብዚ ከም ኣብነት እንሪኦ ንሲምሶን እዩ። ሲምሶን እቲ ብምርኣይ ዝጀመረ ውድቀቱ ብዘረባ ድማ ከዓንሲ ባህጊ ዝወለደ ውድቀት ናቱ ኣብ መሳፍንቲ 14:1 ክንርኢ ኢና። ኣብ መሳፍንቲ 14:1 ከምዚ ይብል፣ ሲምሶን ድማ እታ ቀዳመይቲ እያ እዚኣ ሕጂ፣ እታ ቀዳመይቲ እሞ ከዓስ ጓኖት ኣንስትስ ኣይትእትዉ ዝብል ሲ ትእዛዝ ኣለዎ ምሽ? ኣብተን ጓኖት ዝጠመታ እያ እዚኣ። ሲምሶን ድማ ናብ ቲምናታ ወረደ። ኣብ ቲምናታ ከዓ ካብ ኣዋልድ ፍልስጤማውያን ሓንቲ ሰበይቲ ረኣየ። እንታይ ገበረ? ረኣየ። ወሪዱ ከዓ ነታ ሰበይቲ ተዛረባ። ንሳ ድማ ንሲምሶን ባህ በለቶ። ኣብዚ ሰለስተ ነገር ክነስምር ደስ ይብለኒ። እታ ሓንቲ እንታይ እያ? ረኣየ ትብል። እታ ሓንቲ ከዓ ድሕሪኡ ወረደ እሞ እንታይ ገበራ? ተዛረባ። ምርኣይን ምውራድን ምዝራብን። ሎሚ ብዒንትና እንሪኦ ጀስት ብሮዝ እንገብሮ ማለት እዩ። ካብ ስፍራና ኣውሪዱ ድማ ከዓንሲ ዳውንሎድ ዝገበርናዮ ኣብ ርእስና ማለት እዩ። ኣብ ዘይጠቅም ዘረባን ቻት ኣቲና ድማ ከዓ ንልብና ውሽጥና ዘዘመወ ነገር፣ ዘጥፈአ ነገር ወይ ካብ ህይወት ዘጉደለ ነገር ሲ እንታይ እዩ ኢልና ነብስና ክንሓታ የድልየና እዩ። እንታይ ዝኾንና፣ ኤክስፖዝ ዝኾንና ሰባት ስለ ዝኾንና፣ this is life check እንገብረሉ መስትያት ናይ ቃልና እዩ ማለት፣ ቃል ኣምላኽ እዩ ማለት እዩ። ከምኡ ኢልና ኤሌመንታሪ ተምሃሮ ከለና ብፌዝ ሚሽን ዝክራ መዝሙር፣ "ተጠንቀቓ ኣዒንቲ ብትርእዮ፣ ተጠንቀቓ ኣዒንቲ ብትርእዮ፣ ኣቦይ ኣብ ላዕሊ ይጥምት ንታሕቲ፣ ተጠንቀቓ ኣዒንቲ ብትርእዮ፣ ተጠንቀቓ ኣእዛን ብትሰምዕኦ፣ ተጠንቀቓ ኣእዛን ብትሰምዕኦ፣ ኣቦይ ኣብ ላዕሊ ይጥምት ንታሕቲ፣ ተጠንቀቓ ኣእዛን ብትሰምዕኦ።" ብምንታይ ወዲቑ? ብምርኣዩ። በየናይ ጀሚራ? ብምርኣያ ጀሚራ። ብድሕሪኡ ኸዓ እንታይ ገይሩ? ወሪዱ። ካበይ? ካብቲ ዘለዎ ስፍራ ወሪዱ። ካብቲ ዝተመደበሉ ስታንዳርድ ወሪዱ። ድሕሪኡ ኸዓ እንታይ ገይሩ? ተዛረባ እዩ። When you start communicating, when you start chatting፣ ቻት ክትገብር ምስ ጀመርካ፣ ክትዘራረብ ምስ ጀመርካ፣ ብድሕሪኡስ እንታይ ገበረቶ? ንልቡ እንታይ ትብል? ንሲምሶን ድማ ከኣ ንሲ ባህ በለቶ እዩ። ሕጂ እስኪ ንዒንትናሲ ብዒንትና ዝረኣናዮ እሞ ኣብ ርእስና ዳውንሎድ ጌርና ክሳይ ዝገበርናዮ ዝቐረጽናዮ ነገር፣ ምስኡ ኸዓ ርክብ ወይ ምዝራብ ዝጀመርናሉ ነገር እንታይ እዩ? ኦኬ፣ እንታይ ዳ ኢና ምርኣይ ድን ምርኣይን ክነቋርጽ ኢና ደኣ ማለት እዩ? ከመይ ማለት እዩ? ወይ ምዝራብ ክነቋርጽ ዲና ኮይና እንታይ ማለት እዩ? ከመይ ትም ሕትም ዲና ክንብል? ኣይኮነን። ሃዋርያ ጳውሎስ ሲ ኣብ ኤፌሶን 4:29 ከምዚ ኢሉ ኣሎ፣ "እቲ ንሰማዕቱ ንበረኸት ዝኸውን ንምህናጽ እውን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባስ ካብ ኣፍኩም ኣይውጻእ" ኢሉ። ንመን? እቲ ንሰማዕቱ ንበረኸት ዝኸውን ንምህናጽ ዘድሊ ዘረባ። ክሳዕ ክንድኡ ነቲ ዘረባናስ ንጥንቀቐሉ ዶ? ምኽንያቱ መልሓስ ያዕቆብ ክገልጻ ከሎ ብጣዕሚ ተራር፣ ብጣዕሚ ድማ ከኣንሲ ኣዕናዊት ምዃናስ ገሊጽዋ ኣሎ። ኣብ ሓደ ዓብዪ ዱርሲ ኣትያስ ንዕኡ እንታይ ትገብር? እተቃጽል። ንብዙሕ ድማ ከኣስ እንታይ ክትገብር? እትሰብር ምዃና ገሊጽዋ ኣሎ፣ ምሽ? ሕጂ እቲ ኦፕሽን ግን ህበና ኣሎ ማለት እዩ ሃዋርያ ጳውሎስ። እንታይ? ንሰማዕቱ ንበረኸት ዝኸውን ንምህናጽ ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር፣ ዘይጠቅም ዘረባሲ ካብ ኣፍኩም ኣይውጻእ። እዚ ክኸውን ግን ልብና ክመልኦ ዘለዎ ነገር ከ ኣሎ። እንታይ ክመልእ ዘለዎ? ክዛረብ ተኾይንካሲ ልብኻ ብገለ ክመልእ ኣለዎ። ምኽንያቱ ሲ ኣፍሲ ካብ ምልኣት ልቢ እዩ ዝዛረብ እሞ ይብለና ቃል ኣምላኽ፣ ምሽ? ሕጂ ኣፍ ምልኣት ልቢ እዩ ዝገልጽ። ቃላት ኣፍና ኸኣ መግለጺ እንታይ እዩ? መንነትና እዩ። ውሽጣዊ ኩነተ መንፈሳዊ መርትዖታትና እዩ። ብኣፍካ ድላይካ እናተዛረብካሲ ኣምላኽ እዩ ዝርኢ ምባል ከንቱ ኣምልኾ እዩ፣ ነብሰ ጥበራ ድማ ኸኣ እዩ። ከምኡ ይበሃል ኢና፣ ምሽ ይብልኒ፣ "ደሓኒ፣ ደሓኒ፣ ኣምላኽ፣ በቃ ልቢ እኮ ዝርኢ። ትዛረብ ዝደለኻ ተዛሪብካሲ እንታይ ትብል? ብኣፍካስ ሰብ ሴርካ፣ ብኣፍካ ኣባላሺኻሲ፣ ግን ደሓኒ ኣምላኽ እኮ ልቢ እዩ ዝርኢ።" እወ፣ እሱ ደኣ እግዚኣብሔር ጥራይ እዩ ዝምርምሮ። ምኽንያቱ እቲ ልብን ኮላሊትን ዝምርምር መን ጥራይ እዩ? እሱ እግዚኣብሔር እዩ። የስ፣ ብዛዕባኡ ሲ መርትዖታት ኣየድልየናን እዩ። ግን ብዛዕባ ልብኻ ኸ እንታይ ተባሂሉ ኣሎ? ኣብ ሉቃስ 6:45 ከምዚ ዝብል ጽሑፍ ቃል ኣለና። "ካብ ኣፍ ካብ ምልኣት ልቢ እዩ ዝዛረብ እሞ፣ እቲ ሕያዋይ ሰብ ካብቲ ጽቡቕ መዝገብ ልቡ ጽቡቕ የውፅእ፣ እቲ ክፉእ ድማ ከዓኒ ካብቲ ክፉእ መዝገብ ልቡ እንታይ የውፅእ? ክፉእ እዩ ዘውፅእ።" ስለዚ ልብኻ እንታይ መሊኡ ኣሎ? ልብናስ እንታይ መሊኡ ኣሎ? ኣብታ ሒዝናያ ዘለና ምዕራፍ ልዕል ኢልና ክንርኢ ከለና ቀዳመይቲ ብየን እዩ ዝጅምር? ምሉእ እዩ ቃል ኣምላኽ። ኣብታ ንሪአን ዘለና ካብ 19 ጀሚረን ኣብ ምሳሌ 4:20 ግን "ወደየ" ኢሉ ናብ ቃላተይ ኣቕልብ፣ እዝንኻ ኸዓ ናብ ዘረባይ ኣድንን ንዝረኸበን ህይወቱ ንብዘሎ ስግኡ ኸኣ ፈውሲ እየን እሞ ኣብ ቅድሚ ዓይንኻ ኣይተርሕቀን፣ ኣብ ውሽጢ ልብኻ እውን እንታይ ግበረን? ዕቆረን። ኣብ ቅድሚ ዓይንኻሲ፣ ካብ ቅድሚ ዓይንኻስ እንታይ ትግበረን ኢልዎ? ኣይተርሕቀን። ኣብ ውሽጢ ልብኻ ከዓኒ ዕቆረን ዝብል ክልተ እዚአን ብጣዕሚ ኣገደስቲ ቃላት እየን። ምኽንያቱ ኣብ ቅድሚ ዓይንኻ ካብአን ድሕር ኣሊኻየንሲ ካልእ ዳይቨርት ዝገብር ነገር ንህይወትካ ድማ ከዓኒ ኣዘዝዩ ናብ ካልእ ዘውድቕ ነገራት እንታይ ክትገብር ኢኻ ማለት እዩ? ክረኽበካ እዩ። ዛስዋይ ካብ ቅድሚ ዓይንኻ እንታይ ትግበረን? ኣይተርሕቀን። ንዮናይ ነዚ ትኹል ዝኾነ ቃል ነዚ ናብ ህይወት ከንብረና ኣብ ህይወት ድማ ከዓ ክተኽለና ዝኽእል ቃል ማለት እዩ። ስለዚ ካብዚ እንሪኦ ካብታ ቀዳመይቲ ንለግመኛ ኣፍ ካባኻ ደርብዮ ንውስልትና ከናፍር ከዓ ካባኻ ኣርሕቆ ዝብል ትእዛዝ ንልብኻ ብቓል ኣምላኽ ምምላእ ሓደ ካብቲ ኣማራፂ እዩ ማለት እዩ። ማለት ካብቲ ሓደ ግዴታ እዩ። ካብ ዘይጠቅም ዘረባ ከዓ እንታይ ምግባር? ምርሓቕ። ዝፍውስን ዝሃንፅን ንሰማዕቱ ድማ ከዓ ንበረኸት ዝኸውን ቃል ድማ ከዓ ምዝራብ። ራብዓይ ኣብ ዘረባና ድማ ከዓ ርእሰ ምግታእ ምልምማድ። እታ ካልአይቲ ኣዒንትኻሲ ቀኒዐን ይርኣያ፣ ቆላሕታኻ እውን ንቕድሚት ይጠምታ ኢሉ። የዒንትኻ ቀኒዐን ይርኣያ። ናብዚ ዘሎ ሰብ በዚ ዘሎ እንድሕር ክሳይ ዝገብረኒ ኮይኑ ሲ፣ ናበይ ገፀይ ክጥምት ዘለኒ ማለት እዩ? This is it. ዳይሬክሽነይ ፊክስ ክገብር ማለት እዩ። እንተዘይኮይኑ ነቲ ሒዘዮ ዘለኹ ጎደና፣ ነቲ ዝኽተሎ ዘለኹ ጉዕዞ ወይ መደብ እንታይ ክገብረኒ እዩ? ንየማን ወይ ንፀጋም ከግልሰኒ እዩ። ስለዚ እዩ ድማ ከዓ ኣዒንትኻ ቀኒዐን ይርኣያ፣ ቆላሕታኻ እውን ንቕድሚት ይጠምታ። ኣብዚ ምኽሪ እዚ ወይ ኣብዚ ለበዋ እዚ ኣመንቲ ብዘይተመቓቐለ ጥበብን ብጽድቅን ሱር ሰዲዶም ካብ ምዝንባልን ፈተናን ክሕለዉ ዝገብር እዩ ማለት እዩ። ጎይታ ብዛዕባ ዓይኒ ክምህር ከሎ ኣብ ማቴዎስ 6:22 ከምዚ ኢሉ ኣሎ፣ "ናይ ስጋ መብራህቲ ዓይኒ እያ። ዓይንኻ ጥዒቲ እንተኾነት ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና ብዘሎ ስጋኻ ጸልማት ይኸውን። እምበኣርሲ እቲ ኣባኻ ዘሎ ብርሃን ካብ ጸልመተ ጸልማቱሲ ክንደይ ዓብዪ ይኸውን" ኢሉ። ዓይኒ እንታይ እያ? ናይ ስጋ መብራህቲ እያ። ባይ ዘ ወይ ኣፍ መግለጺ ናይ ልቢ እያ። መግለጺ ናይ ልብና እያ። ልብና ስታይ መሊኡ ኣሎ ሲ መግለጺት እያ። ዓይኒ ድማ ከዓ ኣፍ ደገ ናይ ልቢ እያ ማለት እዩ። ኩሉ በየን እዩ ዝኣቱ? ብዓይኒ እዩ ዝኣቱ። ኣብዚ ኣብነት ዝኾነና ዳዊት እዩ። ኣቓልብኡ ኣዘንቢሉ ናብ ስሕተት ዝመርሖኦ ሰለስተ ነገራት ኣብዚ ክንርኢ ኢና ማለት እዩ። ኣብ ካልኣይ ሳሙኤል 11:1 ከምዚ ይብል። ካልኣይ ሳሙኤል 11:1፣ እዚ ኣብ ባቲሴባ ዝወደቐሉ ግዜ ማለት እዩ እዚ። ኮነ ድማ ኢሉ ንዓመትኡ በቲ ነገስታት ንውግእ ዝወፅሉ ግዜ። ነገስታት በየን ዝወፅሉ? ኣበይ ዝወፅሉ? ንውግእ ዝወፅሉ ግዜ ዳዊት ንዮኣብ ምስኡ ኸዓ ንገላውኡ ንብዘሎ እስራኤል ሰደዶ። ንደቂ ዓሞን ኣጥፍኦም ድማ ንራባ ድማ ኸዓ ከበብዋ። ዳዊት ግና ኣብ ኢየሩሳሌም ተሪፉ ነበረ። መዓስ እዩ እዚ? ዳዊት እንታይ እዩ? ዳዊት ንጉስ እዩ። በቲ ነገስታት ናበይ? ንውግእ ዝወፅሉ ግዜ። ዳዊት ግና ኣብ ኢየሩሳሌም ተሪፉ ነበረ ይብለና። ኮነ ኸዓ ኣጋ ምሸት ዳዊት ካብ ምድቃሱ ተንስዩ። ቨሪ ስትሬንጅ ምሽ? ኮነ ኸዓ ኢሉ ዳዊት ሲ ኣጋ ምሸት ካብ ምድቃሱ ተንስዩ። እዋ፣ ኣጋ ምሸት ዶ ካብ ምድቃስ ትንሳእ እዩ? ምናልባሽ ንርእስና ክንሓተ ይግባአና እዩ ማለት እዩ። ዳዊት ከዓ ዋላ እውን ናይ ድቃስ ግዜኡ እንታይ ገይርዎ እዩ? ኣዘናቢዕዎ እዩ ማለት እዩ። ኣብ ናሕሲ ቤት ንጉስ ክመላለስ ከሎ ከዓ ሓንቲ ሰበይቲ ማይ ክትሕፀብ ከላ ኣብቲ ናሕሲ ኮይኑ ረኣያ። እታ ሰበይቲ ከዓ ትርኢታ ብዙሕ ጽቡቕ ነበረ ኢሉ። ኣብቲ ቤት ንጉስ እንታይ ይገብር? ክመላለስ ከሎ፣ which means ኣይድል ክኸውን ከሎ፣ ኣይድል ኮይኑሲ ናብዝን ናብትን ክብል እንከሎ፣ ኣብቲ ናሕሲ ኮይኑሲ እንታይ ርእዩ? ሓንቲ ሰበይቲ ርእዩ። ንሳ ኸዓ እንታይ ነይራ መልክዓ? ብጣዕሚ ጽብቕቲ ነይራ። ኣብዚ ሰለስተ ነገር ኢና ንርኢ። ካብኡ ኸዓ ንርእስና እንታይ ንገብረሉ? ንመሃረሉ ማለት እዩ። ኣብ ዕዮ ስፍራ መዋግኢ ክህልወሉ ዝነበሮ ግዜ ኣበይ ምርካቡ እዩ? ኣብ ምዝናይ ምርካቡ እዩ። እቲ ካልኣይ ኣብ ክድቅሰሉ ዘይግብኦ ግዜ ምድቃሱን ክዛነን ከሎ ማለት እዩ። ኣብ ናይ ስራሕ ግዜ ሲ፣ ኣብ ናይ ዕዮ ግዜ፣ ኣብቲ ፊክስ ገይሩ ሲ ክዋግኣሉ እሞ ከዓኒ ደው ክብለሉ ዝግብኦ ግዜ ኣብኡ ድማ ከዓ ክድቅስ ከሎ። ኣብ እንግሊዝኛስ ከምዚ ዝብል ኮት ኣሎ፣ "An idle mind is a workshop of devil." እንድሕር ኣእምሮ ነፃ ኮይኑ ሲ፣ እንድሕር ዝሰርሖ ዝዓዮ ዘይብሉ ኮይኑ ሲ፣ እንታይ እዩ ዝኸውን? መደበር ወይ መሳርሒ ናይ ሰይጣን እዩ ዝኸውን ማለት እዩ። ሕጂ ዳዊት ኣብቲ ናይ ስፍራ ውግእ ክህልወሉ ኣብ ዝግብኦ ግዜ፣ ካብኡ ኣይድል ኮይኑ ኣብ ዝተረፈሉ ግዜ፣ መሳርሒ ናይ ዲያብሎስ ክኸውን ከሎ ንሪኦ። እታ መጨረሻ ነዒንቱ ቆላሕትኡ ናብቶም ናብ ስፍራ ውግእ ዝለኣኾም ወፂአን፣ ኣትሊስት እሱ ዋላ እውን ኣብ ደጀን ኣሎ ክንብሎ ንኽእል፣ ምሽ? ኣብ ውግእ ገለ እንድሕር ኣለኻ ኮንካስ ጀነራላት ወይ ገለስ ኣብቲ ውግእ ኣብቲ ቅድሚት ሲኮድን እዮም፣ ምሽ? ኣለዉ፣ ብድሕሪት እዮም ዝኾኑ። ኣብኡ ኮይኖም ከዓ ይእዝዙ፣ የማእዝኑ። እቲ ኲናት ድማ ከዓ ከመይ ክኸውን ከም ዘለዎ ድማ ከዓ ይከታተልዎ፣ ምሽ? ኣብዚ ግዜ እዚ እውን ምናልባሽ ዳዊት ሲ እንታይ ክገብር ይግብኦ ነይሩ? ፎሎ ኣፕ ክገብር ነይሩ። I don't know, maybe ቴሌፎን ገለ ኣይነበረን ክኸውን ይኽእል እዩ ኣብቲ ግዜ እቲ፣ ወይ ከዓ I don't know, ሬድዮ ርክብ ከም ንብሎ ዘለና ኣብዚ ናይ ስታያት ገለ ኣይነበረን እውን ክኸውን ይኽእል እዩ። ግን ከብፅሓሉ ዝኽእል መዳይ ግን ነይርዎ እዩ። ምኽንያቱ እንታይ ገይሩ እዩ? ንኡርያ ሲ ፀዊዑ ዘምፅኣሉ ሚንስ ነይርዎ እዩ፣ ምሽ? ሕጂ ናይ ከምዚ ምክትታል ክገብረሉ ኣብ ዝግብኦ ግዜ ግን ዳዊት ቆላሕትኡ ካብኡ ወፂኡ ናብ ካልእ ብምግባርሲ ናብ ዝሙት ክወድቕ ከሎ ንሪኦ። ናይ ዳዊት ጽቡቕ ነገር ግን እንታይ እዩ? ይንሳሕ እዩ፣ ይመለስ ከዓ እዩ። ዳዊት ድሕሪ ናብ ቤትሴባ ምእታው ሲ ካብዚ ነገር እዚ ምስ ተማህረ ከምዚ ኢሉ ጸልዩ ኣሎ ብ51:10፣ "ኣምላኽ፣ ዋ ኣምላኽ" ኢሉ፣ "ጽሩይ ልቢ ፍጠረለይ፣ ጽኑዕ መንፈስ ከዓኒ ኣብ ውሽጠይ ሓድስ" ኢሉ። ምኽንያቱ እታ ልቡሲ፣ እታ ቀዳመይቲ ስቴፕ ዝበልናያ፣ እታ ልብስ ከም ተበላሸወት ሲ ፈሊጥዋ እዩ ማለት እዩ። ከም ዝሓመመት ተረዲኣቶ እያ ማለት እዩ። That's why "ዋ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ድማ ኸዓ ኣብ ውሽጠይ ሓድስ።" ስለዚ ዒንትኻ ካብ ዘይጠቅም ነገራት እንታይ ምግባር? ብዛዕባ የዒንቲ ተዛሪቡ ኣሎ። ብዛዕባ ልቢ ዳዊት ተዛሪቡ ኣሎ። ኣብ 119:37 ድሕር ርኢናያ፣ ሓንቲ ካብተን ዝወደቐን እሞ ኸዓ እንታይ ክገብር ነይሩኒ ኢሉ እውን ዝጠዓሰላ እሞ ከም ሪኮመንዴሽን ገይሩ ድማ ኸዓ ዘቐመጣ፣ "ነዒንተይ ካብ ምርኣይ ከንቱነት እንታይ ግበረን? ምለሰን" ኢሉ። "ብመንገድኻ ድማ ኸዓ ህያው ግበረኒ" ኢሉ። "ነዒንተይ ካብ ምርኣይ ከንቱነት እንታይ ግበረን? ምለሰን። ብመንገድኻ ድማ ኸዓ ህያው ግበረኒ።" እዚኣ ተረዲእዋ ነይሩ ተዝኸውን ኣብቲ ግዜ እቲ ኣብ ባትሴባ እንታይ ምገበረን? ኣይምወደቐን። ኣዒንቲ ድሌት፣ ኣተሓሳስባ፣ ኣንፈት ዝቐርጻ ኣፍ ደጌታት እየን። ብተደጋጋሚ እነተኩረሉ ኣብ መወዳእታ መን ከም እንኸውን ድማ ኸዓ እንታይ ይገብረና እዩ? ይቐርጸና እዩ ማለት እዩ። ኣብዚ ናይ ሎሚ ዓለም ማሕበራዊ መራኸቢታት፣ ዲጂታል ምቅላዕሲ ነዚ ውግእ እንታይ ይገብሮ እዩ? ይሐይሎ እዩ። ምኽንያቱ ነዚ ናይ ሎሚ ዘለና ፓረንትሲ ነቲ ናይ ፓረንቲን ኮንትሮል ሚንስ ናትናስ እንታይ ገይርዎ እዩ? ኣዳኺሞ እዩ። እዚ ኸዓ ቀጻሊ ውግእ ናይ መንነት፣ which means identity፣ ክብርታት፣ ኣቓልቦ እንታይ ዝገብር ዘሎ እዩ? ዝቐርጽ ዘሎ ነገር እዩ። ልቢ ኸዓ ነቲ ዒንቲ ብተደጋጋሚ እንታይ ዝገበረቶ? ዝረኣየቶ እያ እንታይ ትገብር? እትኽተል። ስለዚ የዒንትኻ እንታይ ይገብራ ኣለዋ? እንታይ ከ ይርእያ ኣለዋ? ከም ሪኮመንዴሽን ወይ ከም ለበዋ ጌርና እንወስዶ፣ ዳዊት ድማ ኸዓ ንርእሱ ዝተላበዋን ኢዮብ ድማ ኸዓ ንዝተላበዎ ለበዋን ጌርና ንርእስና ብኡ ክንሓታ ኢና። ኣብ ምንታይ ኣለና? ብምንታይ ወዲልና ኣለና? ብኸመይ ከ ካብ ጸጋ ጎዲልና ኣለና ንዝብል ኣብ መዝሙር ዳዊት 119 123 ዳዊት ኣዒንተይ ኢሉ ብናፍቖት ምድሓንካን ቃል ጽድቅኻን ሓመቓ፣ ከም ጸጋኻ ንባርያኻ ግበረሉ፣ ስርዓታትካ ኸኣ መሃረኒ ኢሉ። ሕጂ ሎሚ እዚ ዘሎ ዲጂታል ኤክስፖዠር ዝተፈላለየ ዘይኣምላኻዊ፣ ቃል ኣምላኻዊ ዝኾነ ስርዓታት የተኣታቱ ኣሎ። ብዙሕ ክፉእ ዝኾነ ናይ ጥፍኣት ስርዓታት የተኣታቱ ኣሎ። ዳዊት ካብቲ ቀዳማይ ነገሩ ስለ ዝተማህረ፣ ኣዒንተይሲ ብናፍቖት ምድሓንካን ቃል ጽድቅኻ እንታይ ገበራ? ሓመቓ። ሎሚ፣ ባይ ዘ ወይ፣ ነዛ ግላስ እዚኣ ክሳይ ከብልና ከለዉ ሲ ሪኮመንድ ክገብራ ከሎ ሓንቲ ትዝክራስ እንታይ ኢሉ? ብሉ ላይት። ንብሉ ላይት ድማ ከዓ ክስተያት ኣለዋ። እንደገና ነቲ ናይ ምንባብ ክሳይካ ናይ ርሕቕ ናይ ምባል ገለን ክሳያት ምስ ኣበለሲ ብሉ ላይት። እዚ ብሉ ላይት ካበይ እዩ ዝመጽእ? ካብ ስክሪን እዩ። ሕጂ ንዒንትና ዝሕምቆ ዘሎስ ኣየናይ እዩ ገለ እንድሕር ኢልናሲ እሱ ማለት እዩ፣ እዚ ንሪኦ ዘለና እዩ ማለት እዩ። ዳዊት ግን ኣዒንቱስ ብምንታይ ሓሚቐን? ብምርኣይ ቃል ኣምላኽ ናይቲ ናይ ምድሓን ዝኾኖ ቃልሲ ኣዒንተይስ እንታይ ኮና? ሓመቓ። ሎሚ ኣዒንትና ብምንታይ ሓመቓ ኣሎ? ነፍሲ ወከፍና ንርእስና ክንምርምር ይግባኣና እዩ። እዮብ ድማ ከዓ ከምዚ ኢሉ ኣዊጁ ኣብ 31:1፣ ምስ ኣዒንተይ ኪዳን ተኣታተኹ፣ ከመይ ኢለ ደኣ ቆንጆ ግልጽ ክብል ኢሉ። ሕጂ ምናልባሽ እታ ካብ ዓርፍ ፎከስ ዘላ እታ ናብ ዝሙት ነገር ዘላ ክትከውን ትኽእል እያ፣ ምሽ? ምኽንያቱ ኩለን ምስ ዝሙት ዝተተሓሓዛ ነገራት ስለ ዝኾና። ግን ልብና ዘዘመወ ወይ ዘሸፈተ ብዙሕ ነገራት እዩ ዘሎ። ሎሚ ካብቲ ተተኺልና ክንርእየሉ፣ ክንጥምተሉ፣ ቆላሕታና ድማ ከዓኒ ቀኒዐን ክርእዮ ዝግበአን ንቕድሚት ክገብራሉ ዝኽእላ ዳይቨርት ዝገብረና ነገር ብዙሕ፣ ብዙሕ ትምኒት ኣዒንቲ ኣሎ። እሱ ንዘርዝሮ ግዜ የብለይን። ናብታ ሳልሰይቲ ክንከይድ ኢና። እታ ሳልሰይቲ ንመንገዲ እግርኻሲ ኣቕንዓያ፣ ኩሉ ጎደናኻ ድማ ኸዓ ምዱብ ይኹን ትብል እያ። ንመንገዲ እግርኻ እንታይ ግበራ? ኣቕንዓያ። ኩሉ ጎደናኻ ድማ ኸዓ ምዱብ ይኹን። እዚ ለበዋ ሰለስተ ሓሳባት ኣለዎ። መንገዲ ብጥንቃቐ ክምርምር ኢሉ፣ መንገዲ እግርኻ እንታይ ግበራ? ኣቕንዓያ ኢሉ። ኩሉ ጎደናኻ ኸዓ ምዱብ ይኹን። ሕጂ ምዱብ ክኸውን እንተኾይኑ ሲ መደባት ተውፅኣሉን ነቲ መደባት ከዓ ሪፈር ትገብረሉ ነገራትን ድማ ከዓ ክህልወካ ክኽእል ኣለዎ። እዚ ድማ ከዓ ካብ ኣምላኽ ብቐጻሊ እንታይ ምግባር? ምርሒት ምድላይ ማለት እዩ። ኣብ ምሳሌ 3:6 ከምዚ ኢሉ ኣሎ፣ ኣብ ኩሉ መንገድኻ ንዕኡ ሕሰብ፣ ንሱ ከዓ ኣካይዳኻ ከቕንዕ እዩ። ባዕለይ ይፈልጥ ኣይትበል ኢሉ። ኣብ ልቦናኻ ድማ ከዓ ኣይትጸጋዕ። ብኩሉ መንገድኻ ሲ ብኡ ሕሰብ እሞ ንሱ ኣካይዳኻ እንታይ ክገብር እዩ? ከቕንዕ ኢሉ። ሕጂ ክንሓስበሉ ዘለና ነገር ሲ እሱ እዩ። ፍጹማት ዝኾንና ሲ ኩላትና እንታይ ንግበር? በዚ ንሕሰብ ኢሉ። ሕጂ እቲ ክንሓስቦ ዘለና ኸ እንታይ እዩ? እቲ ክርስቶሳዊ ዝኾነ ዕላማ ሒዝካ ንቕድሚት ሰጉም ምኹን ኩሉ ጎደናኻ እንታይ ግበሮ? ምዱብ ይኹን ኢሉ። ኣብ ፊልጵ 3:13 ክንርኢ ኢና። ኣሕዋቴ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ፣ ሓደ ነገር ደኣ ኣሎኒ ኢሉ። ነቲ ኣብ ድሕረይ ዘሎ እናረሳዕኩ፣ ኣብ ቅድመይ ዘሎ ድማ ኸዓ እናተመጣጠርኩ፣ ናብቲ ሕንጹጽ ዕላማ ኣቢለ። ነዚኣ ክነስምረላ ደስ ይብለኒ። ኣበይ? ኣብቲ ሕንጹጽ ዕላማ ኣቢለ፣ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ የሱስ እጎየ ኣለኹ። እምበኣርሲ ፍጹማት ዘበልና ኩልና እዚ ንሕሰብ። ገለ ነገር ሓሳብኩም ንበይኑ እንተኾይኑ ድማ ንዕኡ እውን ኣምላኽ ክገልጸልኩም እዩ። ክገልጸልኩም እዩ። እዚ ጥራይ በቲ ዝበጻሕናዮ መጠን ብሓንቲ መንገዲ እንታይ ንግበር? ንመላለስ ክብል ከሎ ንርኢ። ኣብዚ ነስምረለን ሰለስተ እየን። ናብቲ ሕንጹጽ ዕላማ ኣቢለ እዚ ንሕሰብ፣ ብሓደ መንገዲ ድማ ኸዓ ንመላለስ። ሎሚ ንኣእምሮና ዳይቨርት ዝገበረ ዲፈረንት ካይንድስ ኦፍ ቻነልስ። ሓንሳብ እውን ኮንፊውዝ እኮ ኢኻ ትኾን። ሓደ ሓደ ግዜ እውን ሶርስስ እውን እኮ ክትመርጽ እውን ክትክእል ኣለካ። የስ፣ ብዙሕ ሶርስሳት ኣሎ። ነቲ ሶርስ እውን ፊልተር እንተዘይጌርካዮሲ፣ ከም ቆልዑትሲ ኔው ነጀው እንድፋእ ኢሉ ኣሎ ምሽ ቃል ኣምላኽ። ከይንኸውንሲ ብሓቅስ ናብኡ እንታይ እናገበርና እናሰዓብናሲ ናብቲ ርእሲ ዝኾነ የሱስ ክርስቶስ እንታይ ንግበር? ንዕበ ኢሉ ምሽ። ሕጂ ሶርስስ እውን ብዙሕ እዩ። ስለዚ ነዚ ኣብነት ዝኾነና ናይ ዮሴፍ ህይወት እዩ ማለት እዩ። መንገዲ ዘቕንዐ፣ ኩሉ ጎደናታቱ ድማ ከዓ ምዱብ ዝገበረ፣ ግና ኸ ናብ ፈተና ዝወደቐ፣ ተፈትዩን ግን እንታይ ዝገበረ? ዝወደቐ። በዓል ዳዊት እንታይ እዮም ገይሮም? ዓይነ እዮም ኣውዲቖም ምሽ። ንዮሴፍ ግን እንታይ ወዲቖ? ዓይነ ኣውዲቓቶ። ዓይኒ ወዲቓቶ። ኣብ ዘፍጥረት 39:3 ክንርኢ ከለና ሲ ዳዊት ብብዙሕ መንገዲ፣ ዮሴፍ ሲ ብብዙሕ ከምዚ ናትና ዝኣመሰለ ዓይነት ህይወት ዝሓለፈ እዩ። ማለት ኣብ መን ዝበጽሕ ዘሎ? ኣብ ህዝብና ዝበጽሕ ዘሎ። ምናልባሽ ኣብዚ ዘለኻ ሓውኻ ዝሸጠካ፣ ሓውኻ እውን እንታይ ዝገበረልካ? ዝተዋገየልካ። ክትሰግር ከለኻ፣ ክትሓልፍ ከለኻ፣ ክትወጽእ ከለኻ፣ ክትኣቱ ከለኻ፣ እሞ ኸዓስ ወላ እውን ኣትየ ምስ በልካሲ ኣብ መንጎ ገይሩ ኸዓስ ብሮከር ገይሩስ እንታይ ዝገበረካ? ዝተዋገየልካ ሰብ ክትህሉ ትኽእል እያ። ናይ ዮሴፍ ህይወት ግን ኣብዚ ከምዚ ቦታ እዚ ወፂኻ ናይ ዮሴፍ ህይወት ክትነብር ጽዋዓ ናይ ኩላትና እዩ ማለት እዩ። ከምዚ ኢሉ ዘሚሩ ሓውናሲ፣ I don't know፣ ኮሚና ኢልና ጣዕሚ ሓውና ኣብ ዓዲ እንግሊዝ ኣሎ ሕጂ። ገና ሰብ ኤርትራ ከሎ ዝተዘመረት መዝሙር እያ። ከም ዮሴፍ ኮይነ ኣብ ስደተይ፣ ኣብ ምደተይ ከምልኸካ፣ ከምልኸካ። 160 ምስ 30 ድማ የሱስ ክፈር ኢልካ። ኣበይ? እታ ማይ ባፅሓበለይ ሰንሃ። ራድያ ብሳሕቲ ኣይረኣኹ። ያ። ዘለዎ ኩሉ ኣብ ኢድ ዮሴፍ ኣሕሊፉ ሃቦ ኢሉ። ዮሴፍ እሙን ሰብ እዩ ነይሩ። ኣብ ኩሉ ነገሩ እሙን። ኣብ ቦታ ንግስነት እሙን፣ ኣብ ቤት ማእሰርቲ ከዓ እሙን። ኣብ እንዳ ንጉስ ዝለዓለ ቦታ ይወሃቦ፣ ኣብቲ ቤት ማእሰርቲ ድማ ከዓ ዝለዓለ ቦታ ይወሃቦ ማለት እዩ። ሓለቓ ናይቶም እሱራት ይኸውን። ዘለዎ ዘበለ ድማ ብዘይታ ዝበልዓ እንጌራ ገለ እኳ ኣይፈለጠን። እቲ ንጉስ እዚ። ዮሴፍ ከዓ መልክዐኛ፣ ትርኢቱ ድማ ከዓ ጽቡቕ ነበረ። ጽቡቓት ኢና። ብክርስቶስ ዝተዋህበና ጽባቐ ኣለና ማለት እዩ። ዓለም ግና ነዚ እንታይ ክትገብሮ? ዓይና ተውድቐሉ እያ። ዓይና እንታይ ትገብረሉ? ተውድቐሉ እያ። ድሕሪ እዚ ነገር እዚ ከዓ ኮነ፣ ንዮሴፍ ሰበይቲ ጎይታኡ ዓይና እንታይ ገበረትሉ? ኣውደቐትሉ እሞ ምሳይ ደቅስ በለቶ። ኣብዛ ቤት እዚኣ ከዓ ካባይ ዝስልጥን የልቦን። ሰበይቱ ኢኺ እሞ ብጀካኽስ ገለ እኳ ኣይከልኣንን። ከመይ ገይረኸ እዚ ዓብዪ ክፍኣትን ኣብ ቅድሚ ኣምላኽ ከዓ ሓጢኣትን ክገብር እኽእል በላ። ኣብዚ እነስምረለን ነገር ኣርባዕተ እየን። እታ ሓንቲ መልክዐኛን ትርኢቱ ድማ ከዓ ጽቡቕ ነበረ። ብክርስቶስ በቲ ክቡር ደም ዝተዓደግና ደቂ ዓዶም ንቅዱሳን፣ ንኣምላኽ ወረስቱ፣ ንክርስቶስ ድማ ከዓ መዋርስቱ። ካብ ዝዓቢ ርስቲ ኣለና? ካብ ዝዓቢ ጽባቐ ኣለና? የብልናን። ነዚ ጽባቐ እዚ ዝረኣየት ግን ዓለም እንታይ ትገብረልና ማለት እዩ? ኣዒንታ ተውድቐልና። ናይ ዮሴፍ ምርጫ ግን ብጣዕሚ ካብቲ ዘሐጉስ ነገር እንታይ እዩ? ሰብ እኮ ኣይነበረን። መሪፃ እያ እውን እኮ። ግዜ መሪፃ እያ። በይና እያ። ዝርኢ ሰብ የለን። ነቲ ግዜስ መሪፃታ እያ። ዮሴፍ ግን ኣብ ኩሉ ዘሎ፣ ንኩሉ ከዓ ዝርኢ እግዚኣብሔር ንዕኡ ስለ ዘገልግል፣ ኣብ ኩሉ ከዓ እሙን ስለ ዝነበረ፣ እዚ ዓብዪ ክፍኣትን ኣብ ቅድሚ ኣምላኽ ከዓ ሓጢኣትን ሲ ከመይ ገይረስ ክገብር እኽእል ኢሉ እዚ ምርጫ እዚ መሪፁ። ስለዚ ዓለም ነቲ ብክርስቶስ ዘለካ ጽባቐ ክትሃድን ዘዳለወቶ ነገር መወዳእትኡ ከዓ ብጣዕሚ ብዙሕ እዩ። ምላሽ ናይዚ መጻወድያታት ግን ናይ ነፍሲ ወከፍና ውሳኔ እዩ ማለት እዩ። ኣብ 39:12 እንድሕር ርኢናዮ፣ ባዕላ እውን ተጋዲላቶ እያ ብድሕሪኡ። ክዳኑ ቀጥ ኣቢላ ሒዛ ድማ ምሳይ ደቅስ በለቶ። ንሱ ግና ክዳኑ ኣብ ኢዳ ሓደገላ፣ ሃዲሙ ኸዓ ንግዳም ወፀ። ሃዲሙ ኸዓ ንግዳም ወፀ። እቲ ፕሬሸር ሲ ብጣዕሚ ብዙሕ ነይሩ ማለት እዩ። ኣይገብሮን እየ ኢሉ ነቲ ምርጭኡ ኣፍሊጡ እንከሎ ሲ ግን ክዳኑ ኣጽኒዓ ሒዛቶ። ንሱ ግና ክዳኑ ኣብ ኢዳ ሓደገላ፣ ሃዲሙ ኸዓ ንግዳም ወፀ። ሃዋርያ ጳውሎስ ነዚ ነገር እዚ ክምዕደና ከሎ ኣብ ካልኣይ ጢሞቴዎስ 2:22 ከምዚ ኢሉ ኣሎ፣ ካብ ትምኒት ጉብዝና ህደም፣ ምስቶም ብንጹህ ልቢ ንእግዚኣብሔር ዝጽውዕዎ ኸዓ ኣሰር ኣሰር ጽድቅን እምነትን ፍቕርን እንታይ ግበር? ሰላምን ሰዓብ ኢሉ። ሎሚ ካብ ዝሙት ብዝተፈላለየ ወይ ካብ ህይወት ዘሸፍተና ነገር ክንሃድም ዝወሰንናዮ ውሳኔታት እንታይ ኣሎ? ኤዛቤል ብዙሕ ዝኾነ ነገራት ኣዳልያ ኣላ። ዮሴፍ ኣብ ቤት ማእሰርቲ እውን እእትያቶ እያ። እንተኾነ ግን ዮሴፍ ኣብኡ ኣይተረፈን። እቲ ካብ ሓመድ ኣልዒሉ ሲ ሰብ ዝገብር እግዚኣብሔር እንታይ ገይርዎ እዩ? ኣውፂእዎ እዩ፣ ብክብሪ ኣውፂእዎ እዩ። እሞ ነዚ ክትሕረሞ ከለኻ ሲ ገና ትሪኦ ክብሪ ኣለካ ማለት እዩ። ስለዚ ከምቲ ሃዋርያ ጳውሎስ ምዒድና ዘሎ ኣሰኣሰር ጽድቅን እምነትን ፍቕርን ሰላምን ካብ ምስዓብ ኣይንመለስ። ዳዊት መቸም እንታይ ኢለኩም እየ? ድሕሪ 51 ደሎ ተረዲእዎ እዩ። ምስ ተረድኦ ብዙሕ ዝፀሓፎ ነገር ብዛዕባኡ ከዓ ስለ ዘሎ እንታይ ኢሉ? ጎበዝ ሲ ኣብ 119:9፣ ጎበዝ ሲ ንመንገዱ ብምንታይ የንጽሃ? ከም ቃልካ ንነብሱ ብምጥንቃቕ ኢሉ። ጎበዝ ንነብሱ ንመንገዱ ሲ ብምንታይ የንጽሃ? ከም ቃልካ ንነብሱ ብምጥንቃቕ እዩ። ክብሪ ንኣምላኽና ይኹን። ደኺምኩም ዲኹም? ደሓን ዲና? ራብዒትን ናይ መወዳእታን እያ ዘላ ማለት እዩ። እታ ራብዒትን ናይ መወዳእታን ንየማን ወይስ ንጸጋም ኣይተግልስ፣ ንእግርኻ ኸዓ ካብ እከይ እንታይ ግበሮ? ኣርሕቆ እያ ትብል። እዚ ነቲ ናይ ጥበብ መንገዲ ተኸተል፣ የዒንትኻ ድማ ኸዓ ቀጥ ይበላ፣ ንመንገድኻ ኣደላድሎ፣ ካብ ሓጢኣት ርሓቕ ዝብል መልእኽቲ ኣለዎ። ሰሎሙን ኣብ ምሳሌ 16:17 ከምዚ ኢሉ ጽሒፉ ኣሎ። ጎደና እቶም ቅኑዓት ካብ እኩይ ምርሓቕ እዩ። እቲ ንመንገዱ ዝጥንቀቐላ ግና ንነብሱ እንታይ ይገብራ? ይሕልዋ ኢሉ። ጎደና እቶም ቅኑዓት ካብ እከይ እንታይ ምግባር እዩ? ምርሓቕ እዩ። እቲ ንመንገዱ ዝጥንቀቐላ ኸዓ ንነብሱ ይሕልዋ። ኣብዚ ክንርኢ ከለና ሕጂ ንየማን ንጸጋም ምግላስን እግሪ ድማ ኸዓ ናብ እከይ ዘበለ ናይ ምኻድ እያ ትገልጸልና እታ ክፍሊ ጥቕሲ እዚኣ። ተመሊስና ንዳዊት ክንውከሶ ኢና ኣብዚ። ዳዊት ካብቲ ቀዳማይ ዝገበሮ ሓጢኣት፣ እቲ ንሓጢኣቱ ክኽውሎ ኢሉ ዝገበሮ ናብ ቅትለት ዘምርሐ ሓጢኣት ዝገደደ ይገብሮ፣ ምሽ? ኣእጋሩሲ ናብተን እግዚኣብሔር ዝጸልአን ሓጢኣት ክቕልጥፋ ከለዋ ኢና ንርኢ። እሱ ኸዓ እግዚኣብሔር ሲ ሽዱሽተ ይጸልእ ኢሉ፣ ምሽ? እረ ሸውዓተን ምስ በለ፣ እኩይ ምኽሪ እትፍሕስ ልቢ፣ እኩይ ነገር ናብ ዝቕልጥፋ ድማ ኸዓ ኣእጋር ኢሉ። ዳዊት ክልተ ነገር እዩ ገይሩ ኣብዚ። ሓንቲ ምሽፋን እያ፣ እታ ካልኣይቲ ኸዓ ምቕባር እያ ማለት እዩ። ብገለ ኢልካ ኣብ ሓጢኣት ክትወድቕ ትኽእል እያ። ወኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ ድማ ከዓንሲ ኣብ ውሽጠይ ሓድስ ኢልካ ምምላስ ደኣ እምበረይ። ኣይ ውሽ ነዚኣሲ ቅድሚ ናብዛ ካልኣይቲ ሓጢኣት እዚኣ ናብዚ ሳልሰይቲ ሓጢኣት ምስጋሩ ተረዲኣቶ ተትኸውን ከምዚ ዝበለ ዓይነት ገበን ኣይምገበረን። ኣብ ካልኣይ ሳሙኤል 11 ደሰይ ምዕራፍ ማለት እዩ ጥቕሲ 8 ዳዊት ከኣ ኢሉ ንኡርያ ናብ ቤትካ ውረድ ኢልዎ። ጸዊዕዎ እዩ። ኣእጋርካ እውን ተሓጸብ በሎ። ኡርያ ድማ ካብ ቤት ንጉስ ወፀ። ካብ ብልዒ ንጉስ ከኣ ደድሕሪኡ ሰዓቦ። ኡርያ ግን ምስ ኩሎም ገላው ጎይትኡ ኣብ ኣፍ ቤት ንጉስ ደቀሰ እምበር ናብ ቤቱስ ኣይወረደን። ሕጂ ነታ ንሱ ዝገበራ ዝሙት ኡርያ ሰብኣይ መጺኡ ምስኣ ክድቅስ እሞ እቲ ጥንስሲ ካብ መን እዩ ክብል ኢሉ ክሽፍኖ ደልዩ? ካብ ኡርያ እዩ ኢሉ ክሽፍኖ ይደልዩ፣ ብኣ ክትሓልፈሉ። እሱ ግን በሊዑ ሰትዩ ኣበይ? ኣብታ ኣፍ ደገ። ምኽንያቱ ይፈልጥ እዩ እቲ ግዜኡ ግዜ ናይ ኲናት ደው ኢልካ እትቃለሰሉ ግዜ ደኣ እምበር እትዛነየሉ ግዜ ከም ዘይኮነስ ዝርድኦ ሰብ ነይሩ። ድሓር ካልኣይቲ ግዜ መጺዎ ንዳዊት ኡርያስ ናብ ቤቱ ኣይወረደን ኢሎም ምስ ነገርዎ ድማ ዳዊት ንኡርያ ንስኻስ ካብ መንገዲ መጺእካ ዶ ይኮንካን? ስለምንታይ ከ ናብ ቤትካ ዘይወረድካ በሎ። ኡርያ ኸኣ ንዳዊት ታቦትን እስራኤልን ይሁዳን ኣብ ጎጆታት ይነብሩ ኣለዉ ኢሉ። ጎይታይ ዮኣብ ጎላዊ ጎይታይን ኣብ ጻሕጻሕታ መሮር ሰፊሮም ኣለዉ። ሰብ ኣብ ውግእ እዩ ዘሎ። ኣነ ዶ ኸ ክበልዕን ክሰትን ምስ ሰበይተይ ክድቅስን ኢለ ናብ ቤተይ ክኣቱ? ህያው ከም ዝኾንካ ነብስኻ ድማ ህያው ከም ዝኾነትሲ እዚ ነገር እዚ ሲ ኣይገብሮን እየ በሎ። ንዳዊት ከም ዝሞተ ሲ ኣይፈለጦን። ህይወቱ መይታ ኣብዚ ግዜ እዚ። ህያው ከም ዝኽልካ ኢልዎ ግን ኡርያ ወዲቑ ከም ዘሎ ብውሽጢ ሰቡ ንዳዊት ሲ ብኣካል ይሪኦ ኣሎ፣ ብስጋ ይሪኦ ኣሎ። ከም ቀደሙ ንጉስ እዩ ኣብ ቅድሚኡ። ከምቲ ዝፈልጦ ናይ ቀደም ጅግና እዩ። ግን ብውሽጢ ሰቡ ግን እንታይ ኮይኑ እዩ? መይት እዩ። ሞቱ ድማ ከዓኒ በታ ዝገበራ ዝሙት እንታይ ዝመፀት እያ? ጠንቅናታ እያ ነይራ። ኣብዚ ግን ኡርያ እንታይ ኢልዎ? ህያው ከም ዝኸንካ ኢልዎ። ነብስኻ ድማ ከዓ ህያው ከም ዝኾነት እዚ ነገር እዚ ሲ ኣይገብሮን ኢሉ። ብዙሕ ይፈቲኑ፣ ምሽ ኣብሊዑ ኣስኪሩ ገለ መለታት ገለ ሲ ፈታቲኑ እዩ። ሎሚ ነቲ ዝወደቕናሉ ንምሽፋን ካልእ ዝገዘደ ሓጢኣት ንምግባር ሲ ልብና እትቕልጥፍ ሲ ክንደይ ኢና? እታ ተድሊ እንታይ እያ? ምሕረት ምሕታት እያ። እሱ ኸዓ እንታይ እዩ? መሓሪ ኣምላኽ እዩ እሞ ይምሕር እዩ። ገበኑ ክሽፍን እዚኣ እንታይ ኮይናትሉ እያ? ፌል ገይሩ እዩ፣ እዚኣ ወዲቑ ማለት እዩ። ገብራስ ኣይከኣለን፣ ኣይኮነትሉን። ሽዑ ገበን ንምቕባር እዩ ሕጂ ዘሎ እቲ ካልኣይ መስርሕ። ነቲ ገበንቲ ባሪ ንምግባሩ ማለት እዩ። ካልእ ናይ ቅትለት ሓጢኣት ክፍጽም ቃል ኣምላኽ ሲ እቲ ንገበኑ ዝኽውል ሲ ኣይሰልጦን። እቲ ዝናዘዘሉ እሞ ኸዓ ዝሓድጎ ግና እንታይ ክገብር እዩ? ምሕረት ክረክብ እዩ። ኣብዚኣ እውን ዕድል ነይራቶ እያ። መጺኡ ኣሎ ኡርያ፣ ምስኡ ኢንተርኣክት ክገብር። ንዓኻ ጸዊዐካ ዘለኹ ምኽንያት የስ ኣነ ህያው ኢኻ ትብለኒ ኣለኻ ደኣ እምበር መይተ። ሕጂ ሲ ከምዚ ዝበለ ዓይነት ሓጢኣት ሲ ገይረ ኣለኹ። እሱ ድማ ከዓኒ ዒንተይ ብዝገበርኦ ብዝረኣየኦ እሞ ድማ ከዓ እቲ ልበይ ድማ ከዓ ዝተመነዮ ነገር ብምግባር ምስ ሰበይትኻስ እንታይ ገይረ? ዘምየ። እሞ ከመይ ጌርና ነዚ ነገር እዚ ሲ መወዳእታ ንግበረሉ? እሳስ መፍትሒት ዶ ምኾነት? ኣብታ ክሽፍነላ ዝደለየ ግዜ ግን ዳዊት ልቡ ተሪሩ። ክቐብር ከዓ ደልዩ። ኣብ ካልኣይ ሳሙኤል 11:14 ኮነ ድማ ኢሉ፣ ንጽባሒቱ ንግሆ ዳዊት ንዮኣብ ደብዳቤ ጽሒፉ ብኢድ ኡርያ ሰደደሉ። ኣብታ ደብዳቤ ከዓ ንኡርያ ኣብ መንጽር እቲ ብርቱዕ ውግእ ኣእትዎ እሞ ተወጊኡ ምእንቲ ክመውትሲ ካብ ድሕሪኡ ተመለሱ ኢሉ ጸሓፈ። ጎይታ ካብዚ ይሰውረና። እዚኣ እታ ዝዓበየት ዝኸፍአት ኣይትቕተል ትብል ድማ ኸኣስ ዝወሰኸላ ሓጢኣት ነይራ ማለት እዩ። ሎሚ ሲ ንዝገበርናዮ ሓጢኣት ካብ ምሽፋን ሓሊፍና ሲ ንምቕባሩ ናብ ዝገደደ ሓጢኣት ዝወደቕናሉ ንፈትሽ። ምእንቲ ክንፍወስ ሲ ሓጢኣት ሓድሕድና እንታይ ንግበር? ዝተኣመን ይብለና ቃል ኣምላኽ። እስኪ ንርእስና ንፈትሽ፣ ንርእስና ኸዓ ንህተት። ህይወት ካብኡ እያ እትፍልፍል እሞ ልዕሊ ኩሉ ንልብኻ ሓልዎ። ንለግመኛ ኣፍ ካባኻ ደርብዮ። ንውስልትና ኸናፍር ከኣ ካባኻ ኣርሕቆ። ኣዒንትኻ ቀኒዐን ይርኣያ፣ ቆላሕታኻ እውን ንቕድሚት ይጠምታ። ንመንገዲ እግርኻ ኣቕንዓያ፣ ኩሉ ጎደናኻ ምዱብ ይኹን። ንየማን ወይስ ንጸጋም ኣይተግልስ፣ ንእግርኻ ካብ እከይ ኣርሕቆ። እታ ናይ ውሽጢ ልብና ልክዕ ኩሉ ግዜ ናይ ልብና ነገር ክንሓስብ ከለና ከም ዝበልኩኹም ነፍሲ ወከፍናስ ነናትና እንገብሮ ጻዕርታት ኣሎ ነታ ናይ ስጋ ልቢ። I'm 100% sure። ገሌና ናይ ጂም ንኸፍል፣ ገሌና እውን በቃ ዝኾነ ሕሱር ዝኾነ ዓይነት ወይ ንፍሳያት ንገለሲ ኣፌክት ዝገብረና ነገራት ሲ ኣቮይድ ጌርና በቃ ዝኽፈል ከፊልና ንዓ እንታይ ንገብረላ? ንጥንቀቐላ። ነታ ናይ ውሽጢ ልብና ግን ክሳዕ ክንደየናይ ምጥንቃቕ ንጥንቀቕ ኣለና? ካብ ዘለናዮ ሓፍ ክንብል ኢና፣ ክንጽሊ ኢና፣ ክንምለስ ድማ ኸዓ እስኪ ነፍሲ ወከፍና ከከም ዝጥዕመና ኮይንና፣ "ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ድማ ኸዓ ኣብ ልበይ ኣብ ውሽጠይ ሓድስ።" ሎሚ ነፍሲ ወከፍና ንርእስና ክንፍትሽ ኢና። እንተ ተመለስካሲ ናባይ ደኣ ተመለስ። ንሳቶም ይመለሱኻ ደኣ እምበር ንስኻሲ ኣይትመለሶም። እንጥምቶ ነገር የብልናን። ሃሌሉያ። እስኪ ሓንሳብ ንኽነስተንትን እየ ግዜ ክህበኩም። ባ ድማ ኸዓ ንልብና ሓቲትና፣ ኣምላኸይ ኣግዘኒ፣ ትኽቡር ካብ ሕሱር ክፈልዮ ርዳኒ። ኣምላኸይ ሓግዘኒ፣ ጸጋ ካብ ዝሓለይ፣ ትኽቡር ካብ ሕሱር ክፈልዮ ርዳኒ የሱስ። ምስ ደሊላ ክጻወት ጸጋይ ከየጥፍኦ፣ እቲ ምስጢር ሸውዓተ ሽርበ ነፋልስ ከይዘርዎ፣ ከም ዮሴፍ ባርያኻ ንኹሉ ሓዲገ፣ ጸጋይ ንኽዕቅብ ካብ ርኽሰት ሃዲመ። ኣምላኸይ ሓይሊ ሃበኒ፣ እቲ ናይ ውሽጢ ሰበይ ከይደኽመኒ። ኣምላኸይ ሓግዘኒ፣ ጸጋ ካብ ዝሓለይ፣ እቲ ክቡር ካብ ሕሱር ክፈልዮ ርዳኒ የሱስ። ኣምላኸይ ሓግዘኒ፣ ጸጋ ካብ ዝሓለይ፣ እቲ ክቡር ካብ ሕሱር ክፈልዮ ርዳኒ የሱስ። ከምቲ ዓለወኛ ልቡ ቀጥ ዘይበለ መንፈሱ ናብ ኣምላኽ ዘይተኣመነ ወለዶ ከይከውን ተሪር ዝኽሳዱ ከም ካልእ ባርያኻ ንህይወተይ ሓሉ። ኣምላኸይ ኣጽንዓኒ ብተስፋ መንፈስካ ኣሀብትመኒ። ኣምላኸይ ሓግዘኒ ጸጋኻ ኣብዝሓለይ እቲ ክቡር ካብ ሕሱር ክፈልዮ ርዳኒ የሱሰይ። ኣምላኸይ ሓግዘኒ ጸጋኻ ኣብዝሓለይ እቲ ክቡር ካብ ሕሱር ክፈልዮ ርዳኒ የሱሰይ። ናይ ኤዛቤል መንፈስ ከየሰንብደኒ ከይደክም እሞ መንጎ ድቃስ ከይወስደኒ ከምቲ ንኤልያስ ባርያኻ ዝመገብካዮ ብሓይልኻ እውን ዘተንሳእካዮ። ኣምላኸይ መግበኒ ናይ ኤዛቤል መንፈስ ከየርክበኒ። ኣምላኸይ መግበኒ ጸጋኻ ኣብዝሓለይ እቲ ክቡር ካብ ሕሱር ክፈልዮ ርድኣኒ የሱሰይ። ኣምላኸይ ሓግዘኒ ጸጋኻ ኣብዝሓለይ እቲ ክቡር ካብ ሕሱር ክፈልዮ ርድኣኒ የሱሰይ። ኣብዚ ክፉእ ዘመን ምስትውዓል ዘድልዮ ብኸመይ ከም ዝመላለስ ኣርጊጸ ክፈልጦ ብዝመጽእ ንፋስ ኔው ነጀው ከይብል ኣባኻ ሓቀኛ ኣምላኽ ጸኒዐ ደው ክብል። ኣምላኸይ ኣጽንዓኒ ጸጋኻ ኣብዝሓለይ እቲ ክቡር ካብ ሕሱር ክፈልዮ። ኣምላኸይ ሓግዘኒ ጸጋኻ ኣብዝሓለይ እቲ ክቡር ካብ ሕሱር ክፈልዮ ርድኣኒ የሱሰይ። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ድማ ኸኣ ይጸንዕ። ነቲ ክቡር ካብቲ ሕሱር እንተፈለኻዮ ከም ኣፈይ ክትከውን ኢኻ ኢሉ። እስኪ ሎሚ ሓሳባትና ክንሕልዎ፣ ንልብና ክንሕልዎ። ጎይታ ሎሚ ከምቲ ባርያኻ እዮብ ዓይነይሲ ንቐንጆ ከይትርእሲ ምስ ኣዒንተይ ኪዳን ተኣታተኹ ዝበለ፣ እስኪ ሎሚ ምስ ኣዒንትና ኪዳን ክንተኣታቶ ኢና። ኣምላኽ ይመስገን። ኪዳን ተኣታቲና ክንወጽእ ኢና። እታ ክብርቲ ህይወት ክትሕሎ ዝግባኣ ህይወት እያ። ብክቡር ደም ወዱ ኢየሱስ ዝተዓደገት ህይወት እያ። ነዛ ህይወት እዚኣ ድማ ከዓኒ ናይ ምሕላው ንምድሓንኩም ፈጽሙ ዝብለና ቃል ኣምላኽ ዘይተፈጸመ ምድሓን ስለ ዝተዋህበና ኣይኮነን። እቲ ኣብ መስቀል ተፈጸመ ዝበለ ጎይታ ምድሓንና ኣብኡ ተፈጺሙ እዩ። ናይ ምሕላው ሓላፍነት ግን ኣለና። እስኪ በዚ ሰዓት እዚ ንልበይ፣ ንዒንተይ፣ ንእጋረይ ክጥንቀቐለን፣ ኣብ ቅድሜኻ በዚ ሰዓት እዚ ኪዳን ኣቱ ኣለኹ ክንብሎ ኢና። እግዚኣብሔር ንጽልሎና ጐይታ፣ ንህዝብኻ እግዚኣብሔር ሓይሊ እትህብ፣ ካብ ዕቤት ናብ ዕቤት፣ ካብ ፍልጠት ናብ ፍልጠት፣ ናብ ምልኣት ወድኻ የሱስ ክርስቶስ ምስግጋር እትገብር ናይ ዘላለም ህያው ኣምላኽ እግዚኣብሔር፣ ኣዒንተይ ናባኻ ይጥምታ ኣለዋ። ኣዒንተይ ናብ ኣኽራን ይጥምታ ኣለዋ። ረድኤተይሲ ካበይ እዩ ዝመጸኒ? ረድኤተይሲ ብስም እቲ ሰማይን ምድርን ዝገበረ እግዚኣብሔር እዩ ዝበለ ባርያኻ፣ ረድኤት ህዝብኻ ሎሚ እግዚኣብሔር፣ ሎሚ ንልብና ዘሸፈተ ነገራት ካብኡ እንወጻሉ፣ መሰረትና ድማ ኸኣ እግዚኣብሔር ኣደልዲልና ንዓለም መልእኽቲ እነሕልፈሉ እምበር ንዓለም ኣብ ቤትና እነእትወሉ ቅዲ ህይወት ምእንቲ ኸይንነብር፣ ጐይታ በዚ ነገር እዚ ክትበጽሓና ይጽሊ ኣለኹ። ሃሌሉያ። ክብርኻን ንሓይልኻን ንደልዮ ኩሉ ግዜ። መንፈስ ቅዱስ ህላውነትካ ንደልዮ ኩሉ ግዜ፣ ኩሉ ግዜ፣ ኩሉ ግዜ፣ ኩሉ ግዜ፣ ኩሉ ግዜ። ራብ ናብ ዓይኒ ማያት ከም ትናፍቕ ነፍሰይ ነቲ ትናፍቕ። ራብ ናብ ዓይኒ ማያት ከም ትናፍቕ ነፍሰይ ኩል ግዜ ንዓኻ ትናፍቕ። እግዚኣብሔር፣ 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 ንገጽካን ንሓይልኻን ንደልዮ ኩሉ ግዜ። መንፈስ ቅዱስ ህላውነትካ ንደልዮ ኩሉ ግዜ፣ ኩሉ ግዜ፣ ኩሉ ግዜ፣ ኩሉ ግዜ፣ ኩሉ ግዜ። ራብ ናብ ዓይኒ ማያት ከም ትናፍቕ ነፍሰይ ኩል ግዜ ንዓኻ ትናፍቕ። ራብ ናብ ዓይኒ ማያት ከም ትናፍቕ ነፍሰይ ኩል ግዜ ንዓኻ ትናፍቕ። ማያት ከም ትናፍቕ ነፍሰይ ኩል ግዜ ንዓ ሃሌሉያ፣ ሃሌሉያ። የስ፣ ክብሪ ንኣምላኽ ይኹን። ኣብ ዘለናዮ ኩላትና እስኪ ብድድ ክንብል ኢና እሞ፣ ሃሌሉያ። ኩላትና ካብ ዘለናዮ ክንትስእ ኢና። እግዚኣብሔር ይመስገን። ነቲ ዝምዕደኒ እግዚኣብሔር ይባርኾ ይብል ናይ እግዚኣብሔር ቃል። ሃሌሉያ። ኣሜን። ብዙሕ ግዜ ኣብ ዘመንና ንሰምዖ ስብከት፣ ክትጥሕስ ኢኻ፣ ክትወጽእ ኢኻ፣ ክትከይድ ኢኻ። ኣሜን። እሱ ይጽላእን እዩ፣ ኣምላኽ ይመስገን። ብዛዕባ መንፈስ ቅዱስ፣ ብዛዕባ ቅብኣት ግን እቲ ፋውንዴሽንና ኸኣ ክንፍትሽ ጽቡቕ እዩ። ኣሜን። ከኣልካ እዩ፣ እግዚኣብሔር ይመስገን። ዳዊትሲ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ ምስ በለ፣ መንፈስካ ደግፈኒ ኢሉ ፍቓደኛ፣ ሓጎስ ምድሓንካ ምለሰለይ፣ ፍቓደኛ መንፈስ ከኣ ደግፈኒ ኢሉ። ኣምላኽ ይመስገን። ሃሌሉያ። ብፍቓደኛ መንፈስ ዝግበር እዩ። ኣሜን። መንፈስ ኣምላኽ ምስ ተንከፈካ ዝኸውን ነገር እዩ። ክብሪ ንኣምላኽ ይኹን። ስለዝኾነ እዩ ኸኣ ጥበበኛ ሰሎሞን፣ "ወደየ፣ ናብ ቃላተይ ኣቕልብ፣ እዝንኻ ኸኣ ናብ ዘረባይ ኣድንን፣ ኣብ ውሽጢ ልብኻ ዕቆረን፣ ካብ ኣዒንትኻ ኸኣ ኣይተርሕቀን። ከመይሲ ንዝረኸበን ህይወቱ፣ ንብዘሎ ስጋኡ ኸኣ ፈውሱ እየን እሞ።" ኣሜን። እተን ህይወት ዝኾናና ቃላት ንሰን ፈውስና እየን። ኣሜን። ሃሌሉያ። ህይወት ካብኡ እያ ትፍልፍል እሞ፣ ልዕሊ ኩሉ ንልብኻ ሓልዎ። ሃሌሉያ። ጎይታ ንባርኸካ ኣሎና። ብየሱስ ክርስቶስ ሕያው ሽም ህይወትና ክንርኢ፣ ምእታውና ምውጻእና ክንርኢ፣ መንገድታትና ክንርኢ፣ ጠመተና ክንርኢ፣ ንሰምዖ፣ እንሓስቦ፣ ንሪኦ፣ ንዛረቦ ዘበለ ኩሉ ክንጥንቀቕ፣ ካብታ ብጸሎት ዝነቓሕናላ ክሳብ እዛ ሰዓት እዚኣ ክትዛረበና ጸኒሕካ ኢኻ እሞ እግዚኣብሔር ኣቦ ነመስግነካ ኣሎና። ነቲ ዝምዕደኒ እግዚኣብሔር እባርኾ ተባሂሉ ዝተጻሕፈ፣ እግዚኣብሔር ኣቦ፣ ዝመዓደና መንፈስካ ክብሪ ነምጽእ ኣሎና። እግዚኣብሔር ዓቢ፣ በታ ዕሪቲ፣ በታ ቅንዕቲ መንገዲ፣ በታ መንገዲ ህይወት ክንመላለስ እግዚኣብሔር ኣቦ ተመላኽተና ስለ ዘለኻ ተመስገን ንብለካ ኣሎና። ጸባብ እያ ኢልካና ኣለኻ፣ ብኣ ዝኸዱ ኸኣ ሒደት እዮም ኢልካ ኣለኻ። ብክርስቶስ ኢየሱስ ካብኦም ክንከውን ዕድል ስለ ዝረኸብና ነመስግነካ ኣሎና። እግዚኣብሔር ኣቦ፣ ቃልካ ሒዙልና ዝመጸ ሓውና ንባርኾ ኣሎና ብየሱስ ክርስቶስ ሕያው ሽም። በዚ መዓልቲ እዚ ከገልግሉኻ ኣብዚ ዝቖሙ ንስኻ እግዚኣብሔር ኣቦ ትቐውም ኢኻ። ጎይታ ግና ቆመለይ ተባሂሉ ተጻሒፉ ኣሎ እሞ፣ ካብ ክፉእ ዘበለ ኩሉ ክትባልሆም ቁመሎም። ሰናይ ዘበለ ኩሉ ክትቃበሎም ክትባርኾም ቁመሎም። ብየሱስ ክርስቶስ ስም በረኸት ይኹን። ብየሱስ ክርስቶስ ስም ፈውሲ ይኹን ኣብ ህዝብኻ። ብየሱስ ክርስቶስ ስም ምጥዓይ ይኹን ኣብ ህዝብኻ። ብክርስቶስ ኢየሱስ ስም ፍንሕንሕ ይኹን ኣብ ህዝብኻ። ናይ መንፈስካ ምትንኻፍ ይኹን ብየሱስ ክርስቶስ ስም እጽሊ ኣለኹ። ሽም የሱስ ክርስቶስ ናይ ሞት ነገር ወፂኡ ጎይታ፣ ናይ ህይወት ነገር ዋሕዚ ነገር ይኹን። ከምቲ ብዙሕ ማይ ዝሰተየ ተኽልን ከምቲ ዘይነጽፍ ዓይኒ ማያትን ክትከውን ኢኻ ተባሂሉ ተጻሒፉ ኣሎ እሞ እግዚኣብሔር ኣቦ ዘይነጽፍ ዓይኒ ማያት ይኹኑ ደቅኻ። ኣብ ዝኸድዎ ዘበለ ህይወት ይዝርኡ። ኣብ ዝኸድዎ ዘበለ ህይወት ይዛረቡ። ኣብ ዝኣተዉ ኣብ ዝወፅዎ በረኸት ይዛረቡ። ብየሱስ ክርስቶስ ስም ካብ ቤትካ እባርኾም ኣለኹ። እግዚኣብሔር ዓብዪ፣ ስለ ኩሉ ሰናይካ ተመስገን። ብሽም የሱስ ኣሜን። እግዚኣብሔር ይባርኩም። ብሩኻት ኢኹም። ፍቕሪ ኣምላኽ፣ ጸጋ ጎይታና የሱስ ክርስቶስ፣ ሕብረት መንፈስ ቅዱስኩም ምስ ነፍሲ ወከፍኩም እዩ። ብቅዱስ ምስዓም ሰላም ምብሃል ኣይንረስዕ። ተባረኹ፣ ብሩኻት ኢኹም።